ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ኣብ ብዙሕነት ፈነወ ሬድዮ እዩ። መደባቱ ድምጽኻ ድምጺ እቲ ዘይሕለል ተቓላሳይ ጅግና ህዝቢ ምክላሕ ይኸውን። ፈነወ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ ግዜ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ቅድሚ ቀትሪ ይፍኖ። ክቡራት ተኸታተልቲ፣ ኣብዚ እዋን እዚ ቁሩብ ናይ ቴሌፎን ኮኔክሽን ምስ ኣውስትሬልያ ሸጊሩና ስለ ዝጸንሐ ደንጒና ኢና፣ ይቕሬታ ሓትት። ክቡራት ተኸታተልቲ፣ ኣብ ናይ ሎሚ መደብና፣ መቓልሕ እገብር ኣሎ፣ I think ናይ ተኽለ ክኸውን ይኽእል መስለኒ። እሞ መምህር ደሓን ዋላ ኣነ ውፅእ ኢለ ክኣቱ፣ ምኽንያቱ ባክግራውንድ ክገብር እዩ፣ ክስታይ ይገብር ስለ ዘለኹ። ደሓን ወፂአ ክኣቱ እየ። ኦኬ። ክቡራት ተኸታተልቲ፣ ኣብ ናይ ሎሚ መደብና እቲ ኣብ ዝሓለፈ ሰንበት ዝቐረበ ወግዒ ክንቅጽሎ ኢና። ንሱ ኸኣ ሓደ ተራ መንእሰያት ኣብ ናይ ተቃውሞ ቃልሲ፣ ክልተ ስልጣን ህግደፍ ክጽገን ወይ ክዕረ ዝኽእል ድዩ ዝብሉ እዮም። ናይ ሎሚ ኣጋይሽና እቶም ኣብ ዝሓለፈ ሰንበት ዝቐረቡ፣ ሓደ ኣቶ ሰላሕ ጅምዕ፣ ክልተ ኣቶ ኣማን መሓመድ ካብ ፐርዝ ኣውስትራልያ ክኾኑ እንከለዉ፣ ሎሚ ሳልሳይ ኣቶ ተኽለ ተመስገን ካብ ቶሮንቶ ኦንታርዮ ተወሲኽዎም ኣሎ። እንቋዕ ደሓን መጻእካ ተኽለ። ክቡራት ኣጋይሽ፣ እንቋዕ ኣብዚ እዋናዊ ወግዒ ተሓወስኩምና፣ የቐንየለይ። ካብዚ ቀጺለ ብዛዕባ ዝቐረበለይ ለበዋ ከመሓላልፍ እየ። ንሱ ድማ፣ ዝበዝሑ መንእሰያት እቲ ሓቀኛ ዝሓለፈ ታሪኽ ቃልሲ ናይ ሽዑ መንእሰያት፣ ናይ ሎሚ ድማ ወለዲ ዘሕለፍዎ ዕጹብ ናይ ቃልሲ ተመክሮ ኣይፈልጥዎን እዮም። ምኽንያቱ ብግቡእ ክቐርበሎም ካብ ዘይምኽኣሉ እዩ። ስለ ዝኾነ፣ በጃኻ መምህር፣ ቅድሚ ቃለ መሕተት ምጅማርካ፣ ካብ ታሪኽ እቶም ኣብ 60ታትን 70ታትን ኣብ ስውር ውሽጣዊ ከተማዊ ቃልስታት ዝፈጸምዎም ስርሒታትን ዝኸፈልዎም መስዋእትነታትን እናቐንጨብካ ኣቕርበልና ዝብል እዩ። ነቲ ለበዋ ተቐቢለዮ ኣለኹ። ይኹን እምበር፣ ኣብዚ እዋን እዚ ቁሩብ ግዜ ወሲድና ስለ ዘለና፣ ነዚ ለበዋ እዚ ካብ ዝመጽእ ዘሎ ሰንበት ኣትሒዘ ከቕርበልኩም ምዃነይ መብጽዓ ይኣቱ። እምበኣር ናብ ናይ ሎሚ ወግዕና ክምለስ፣ ኣብቲ ንመንእሰያት ኣብ ዳያስፖራ ዘጋጥሞም ናይ ተሳትፎ ዕንቅፋታት ከተኩር ኣማን ክገልጸልና እዩ። መን ክብል? ሃሎ። ጸጋ በረኸት እየ። ከመይ ሓዲርኩም ንጋባእ? መርሓብ ጸጋ በረኸት፣ ከመይ ሓዲርኪ? እዚ ጽቡቕ። እዚ ሒዝናዮ ዘለና ናብቲ ጉዳይ ክሳብ ንኣቱ ክትከታተልና ዶ ትኽእሊ? ሕራይ። ኦኬ። መስመር ክፈተሞ ክሰምዕ። ኦኬ። ሕራይ። ስለዚ ክቡር ኣማን፣ ካብ ዘቕርቦም ነጥብታት ሓደ ትምህርቲ መንእሰያት፣ ክልተ መንእሰያት ኣቀራርብኦም ምስ ዓበይትን ምኩራትን ዝረኽቦ ጥቕምታትን፣ ሰለስተ ድልውነት መንእሰያት ኣብ ምዕቃብ ሃገሮም ዝብሉ እዮም። ስለዚ ናብ ኣማን ክኸይድ። ኣማን፣ እንኳዕ ደሓን መጻእካ። ብዛዕባ እዚ እቲ ቀዳማይ ነጥብኻ እስኪ ግለጸልና። መርሓባ፣ ሰላማት፣ ሰላማት፣ የቐንየልና ሬድዮ ንጋባእ። ከምኡውን እንቋዕ ደሓን መጻእኹም፣ ተኽለ ተመስገን፣ ከምኡውን እዛ ክብርቲ ሓፍትና። ንሕና ብመጀመርያ ኣነ ከም ኣማን እንታይ ክብል ይደሊ፣ መጀመርያ ንኩልኹም ተኸታተልትን ተሳተፍትን፣ ዓቕሚ ናይ ብሓቂ ሃልዩና ነዚ መንእሰይ ወይ ነዚ ህዝቢ ኤርትራ ክንገልጸሉ ዓቕሚ ወይ ብቕዓት ሃልዩና፣ ደረጃ ሃልዩና ዘይኮነስ፣ ኩሉ ሰብ ክፈልጠልና፣ ብዓቕምና ንእሽተይ እታ ንፈልጣ ከነበርክት እሞ ካባና ንላዕሊ ለባማትን ምሁራትን ፈላጣትን ስለ ዘለኹም መጺኹም ከተሀብትምዎ እዩ እቲ ዕላማ። ብዓቕመይ ከኣ ንእሽተይ ወስ ክብል እንተ ደኣ ኮይነ፣ ከምቲ ኣብ ዝሓለፈ ዝበልናዮ እቶም መንእሰያት ናይ ትምህርቲ ይኹን ካልእ ዕድላት ታሪኽን ስለ ዘይተዋህቦም እዩ ኢለ ነይረ። ስለዚ ሎማዓንቲ ኣብዘን ሰለስተ ኣርእስቲ ኣተኪረ ቁሩብ ክዛረብ ክፍትን እየ። ጽቡቕ። ትምህርትን መንእሰያትን እታ ቀዳመይቲ። ትምህርቲ ማለት እንታይ እዩ? ትምህርቲ ሓደ መንቋሕቋሕታ ናይ ሓደ ሕብረተሰብ እዩ። እቲ መንቋሕቋሕታ ሕብረተሰብ እንተተማሂሩ ንዝኾነ ዝመጽእ ናይ ባዕዲ ይኹን ናይ ውሽጢ ይኹን ናይ ደገ ተጻብኦታት ይኹን ኣብ ጥቕምታት ናይ ሃገሩን ህዝቡን ዓብዪ ተራ ዝጻወት ዝተማህረ ሕብረተሰብ እዩ። ተራ መንእሰያትና ኣብ ትምህርቲ ኣብ ኤርትራ እንተርኢና፣ እታ ሓንቲ ዝነበረትና ዩኒቨርሲቲ እውን ኣንቂሩ እቲ መንእሰይ ደረጃ ትምህርቲ ክህልዎ ከም ዘይግባእ ብምግባር፣ ስርዓት ህግደፍ ናይ ብሓቂ እዚ መንእሰይ እዚ ብዘይ ኣፍልጦ ብዘይ ብቕዓት ከም ዝተርፍ ገይርዎ ኣሎ። ስለዚ ተራ ትምህርቲ እንታይ እዩ ጥቕሙ? ትምህርቲ ዝተምሃረ ሕብረተሰብ ኩሉ ግዜ ንምዕባለ ድሉው ይኸውን፣ ንምውሓስ ሃገሩ ድሉው ይኸውን፣ ንባህሉን ታሪኹን ድሉው ይኸውን። ስለዚ ትምህርቲ እምበኣር ኣብ መንእሰያት ዝጠቕሙ፣ እዚ ካብ ኮነ ጥቕምታቱ እምበኣር መንእሰያት እቲ ዕድል ስለ ዝተነፈጎም እዮም ኣብዚ ደረጃ እዚ በፂሖም ንብል ኣለና። እዚ ኩሉ ታሪክ ስለ ዘይፈልጥዎ ማለት እዩ። ስለዚ ትምህርቲ እንተተማሂርካ ሃገርካ ከተውሕስ ኢኻ፣ ህዝብኻ ከተድሕን ኢኻ፣ ናይ መጻኢ ወለዶታትን ብልጽግትን ሃገር ከዓ ክትሃንጽ ትኽእል ኢኻ። ስለዚ ትምህርቲ ምስ መንእሰያት በዚ እዩ ዝተሓሓዝ። ኣብ ዝኾነ ዓለም ዘለኹም መንእሰያት ኤርትራውያን ከዓ ኣብዚ ዘለኹሞ ትምህርቲ ክትጸቕጡን እቲ ዝሓለፈኩም ዕድላት እናማረርኩም ጥራይ ክትሓልፉ ዘይኮነ፣ ገና እቲ ግዜ እውን ስለ ዘሎ ትምህርቲ ክጸቕጡን ክመሃሩን ኣብ ዘለዎ ብዝተፈላለየ ቋንቋ እቲ ፍልጠት እንድሕር ኣሎ ንኸተተግብሮ ስለ ዘየሸግር፣ በዚ ኣጋጣሚ ንኩሎም ኣብ ትምህርቲ ክደፍኡ ንሕግዞምን ንባዕሎም ተበግሶ ክወስዱ ነቲ ዝሓለፎም ዕድላት ክትክእዎ ለበዋ እየ ዘቕርብ። ምክንያቱ ግዜ ስለ ዝደንጎና ኢና ሕፅር ሕፅር ከብሎ ንኻልእ ከዓ መታን ክባፃሕ እቲ ግዜ። ደሓን። መንእሰያት ኣቀራርብኦም ምስ ዓበይቲ ሰባት ዝረኽብዎ ጥቕምታትን እንታይ እዩ ዝመስል? መንእሰያት ምስ ዓበይቲ ሰባት እንድሕር ክቐርቡ ፈቲኖም፣ ሓደ እቲ ሓቀኛ ታሪክ ክፈልጡ ይኽእሉ። ካልኣይ ልምድታትና፣ ባህልታትና፣ ቅርስታትና ኣጥፊእዎ ኢልና ኣለና። እዚ ባህልን ልምድን እዚ ካብ ኣቦታትና ንኣብነት ክረኽብዎ ይኽእሉ። ንኣብነት መምህር፣ በዓል መምህር ዝረኸብኩሞ ባህልን ልምድን ንሕና ኣይረኸብናዮን። ገለ ገለ ንኣሽቱ ጫፋት ረኺብና ክንከውን ንኽእል ኢና። እቲ ንስኹም ዝነበርኩምሉ ዕድመ ዝነበረ ባህልን ልምድን ናይ ህዝቢ ኤርትራ ኣባና maybe 10% ረኺብና ክንከውን ንኽእል። ኣብዚ ዳሕረዋይ ወለዶ ዘሎ ከዓ ብመሰረቱ ይረኸቦን እንታይ ከም ዝመስል። ምክንያቱ እቲ ውፅኢቱ ንሪኦ ኣለና። እዚ መንእሰይ እዚ ናብ ዘዝኸደ መኣዝን ይጓዓዝ፣ ታሪኹ ክህረም ኣይከላኸል፣ ኣብ ትምህርቲ ከም ዘየድህብ፣ እዚ ኩሉ ዝኾይኑ ዘሎ እቲ ባህልና ልምድታትና ሃይማኖታት ዘይምክብባር እዚ ባህልና ኣይኮነን፣ ካበይ መፂኡ ስለ ዘይርከብሉ እዮም። ኣባና ብዙሕ ጠፊኡ ፀኒሕና፣ ኣብዚኦም ወለዶ እዚኦም ከዓ ቶታሊ ዳርጋ ይፀንት ኣሎ። ስለዚ ናብ ዓበይቲ ሰባት መንእሰያት ክንቀርብ ከለና ታሪኽናን ልምድታትናን ካብ ኣቦታትና ካብ ኣያታትና ክንረኽቦን ክንሰምዖን ንኽእል እሞ ካብዚ ከዓ ክንጥቀም ንኽእል ማለት እዩ። ሳልሳይ ድልውነት ናይ መንእሰይ እዩ። ድልውነት መንእሰይ፣ መንእሰይ ዓንዲ ሕቖ ካብ ኮነ፣ ተካኢ ካብ ኮነ፣ እዚ መንእሰይ እዚ ከመይ ክዳሎ ክኽእል ኣለዎ? እዚ መንእሰይ እዚ ክዳሎ ባህሉ ዘይፈልጥ እንተኾይኑ፣ ታሪኹ ዘይፈልጥ እንተ ደኣ ኮይኑ፣ ልምድታቱ እንድሕር ዘይፈልጥ ደኣ ኮይኑ፣ ሃገር ኩሉ ግዜ እዚኦም እንዳዓበዩ ይኸዱ ኣለዉ። ትማሊ ምሳና ዝነበሩ ወይ ቅድሚ ትማሊ ምሳኹም ዝነበሩ ሎሚ የለውን። እቲ ዝፈልጡ ኩሉ ታሪኽን ባህልን ልምድን ሒዞሞ ምስኦም ተደፊኖም ኣለዉ። ንሕና ከዓ ከነርክቦም ኢና። ጽባሕ ንግሆ ታሪኹ ዘይፈልጥ፣ ባህሉ ዘይፈልጥ መንእሰይ እንድሕር ደኣ ተረኪቡ፣ ነናብ ዝመፀ ሰብ እዩ ክፃወተሉ ዝኽእል። ስለዚ መንእሰያት ኣብ ምዕቃብ ሃገር ዓብዪ ተራ ክፃወቱ እንተ ደኣ ኮይኖም ታሪኾም፣ ልምዶም፣ ባህሎምን ክዕቅቡን ክለምዱን ክፈልጡን ይግባእ። እዚአን እየን እተን ኣርእስቲ። ምናልባት ሕቶታት እንተሎ ግዜ ስለ ዝወሰድና ሎሚ ግዜ ከይተወድአ ከሎ ንካልእ ዕድል ክህብ። No, it's okay. And ኣብዚ ናብቲ ካሊእ ኣርእስቲ ድማ ቅድሚ ምእታውና፣ ሰላሕ እትውስኾ ነገር እንታይ ኣሎ? ኦኬ፣ መጀመርያ ንሬድዮ ንጋባእ ብቐጻሊ ምሳና ትገብሮ ዘሎ ርክብ ናይ ብሓቂ ዝምስገን እዩ። ይቐኒየልና ተተባብዑና ኣለኹም፣ ካባኹም ብዙሕ ንመሃር ኣለና። መምህር ዘርኡ ትገብሮ ኣበርክቶ፣ ትገብሮ ቃልሲ ብንእስነትካ ጀሚርካ ቀሊል ስራሕ ኣይኮነን። ሎሚ ክተዕርፍሉ ዝግባኣኩም ናይ ግዜ ነገር ኮይኑ እሞ ምሳና ምስ ደቅኹም ትቃለሱ ኣለኹም ማለት እዩ። ስለዚ ይቐኒየልና። ኣማን እኳ መብዛሕትኡ ወይ ድማ ብምሉኡ ጠቒስዎ እዩ ዘሎ። ግን ምናልባት ከም ተወሳኺ ኣነ ዝብሎ ነገር እንተ ደኣ ሃልዩ እንታይ ምበልኩ፣ ድሕሪት ምልስ ኢልና እዚ መንእሰይ ብዛዕባ ትምህርቲ ተዛሪቡ ኣማን፣ ኦፍ ኮርስ ንሳ እውን ሓንቲ ነጥቢ እያ። ግን ቅድሚ እቲ ትምህርቲ ምዝራብናሲ እዚ መንእሰይ ምስቲ ናይ ቅድሚኡ ዝነበረ ወለዶ መንእሰይ ከመይ ይመስል? እቲ ናይ 30 ዓመት፣ 40 ዓመት፣ 50 ዓመት ድሕሪት ተመሊስካ ዝነበረ መንእሰይን ናይ ሎሚ መንእሰይን እንታይ ይመስሉ? እንታይ ርክባት ኣለዎም? ዘመሳስሎም ነገራት እንታይ ኣሎ? ዝፈላልዮም እንታይ ኣሎ? ምናልባት ሰፊሕ ኣርእስቲ እዩ። ሓደ ኣጋጣሚ ተራኺቡ ብዛዕባኡ ብሰፊሑ ክነዕልል ንኽእል። ግን ከም ንእሽተይ ነገራት ቁንጭል ኣቢለ ክጠቅስ፣ ናይ ቀደም መንእሰይ ዝነበረ ቅያታት ንሱ ዝፍጽሞ ዝነበረ ኣብ ታሪኽ ተመዝጊቡ ኣሎ። ነንብቦ ኣለና፣ ንርእዮ ኣለና፣ ንሰምዖ ኣለና። ጭቡጥ ነገር እዩ ማለት እዩ። ኣብ ዕስራታት ማለት 30 ከማን ከይበጽሐ ፖሊሲታት ዝሕንጽጽ ዝነበረ፣ ንጸላኢ ከመይ ገይሩ ዘጥቅዖ እሞ ኸዓ ውሽጢ ኢትዮጵያ ኣትዩ ታርጌትድ ዝኾነ ብዘይ ዝኾነ ይኹን ኮላተራል ዳመጅ ካሊእ ነገራት ከይለከመ ስፐሲፊካሊ ነቲኦም ዘድልዮም ቅያታት ፈጺሙ ናጽነት ከም ንጨብጥ ዝገበረና ናይ ቀደም ወለዶ ክብሪን ምስጋናን ይብጻሕኩም። መጀመርያ ናይ ብሓቂ ምናልባት እቲ ፍረ ናትኩም ከምቲ ዝድለ ንሕና ንሓፍሶ ዲና ዘለና ንሱ ካልእ ኣርእስቲ እዩ። ግን ኣነ እንታይ እየ ዝብል፣ እቲ ናይ ቀደም ወለዶ እጃሙ ኣበርኪቱ እቲ ካብቲ ዝገብሮ ንሕና ንጽበዮ ንላዕሊ ዝገበረ መንእሰይ እዩ። ዓለም ብምልኡ ከም ሸፋቱ ትቆጽሮ ዝነበረት ነዚ ኩሉ ሽርሕታት ገጢሙ ናጽነት ከም ዘስተንፍስ ዝገበረ መንእሰይ ናይ ቀደም ወለዶ ክብሪ ይብጻሕኩም። ናይ ብሓቂ ነኽብረኩም ኢና። ታሪኽኩም ምዝጉብ እዩ። ኩሉ ግዜ ኸዓ ክንዝክሮ ክንነብር ኢና ማለት እዩ። ሕጂ ምናልባት ብዙሕ ምተዛረብና፣ እቲ ግዜ ስለ ዘየለ ግን ዘርኡ ደሓን ንኻልእ ግዜ ቁሩብ ዝዕቅቦ ነገራት ብዙሕ ኣለኒ። ናይ ሎሚ መንእሰይ ከ እንታይ ይመስል? ስለምንታይ ከ እንታይ ኮይኑ ማለትሲ፣ ስለምንታይ ከምዚ ምስሊ ናይ ሎሚ መንእሰይ ሒዝዎ ዘሎ ኣብኡ ዝነብር ዘሎ እንታይ ከ ይመስል? ኣማን እኳ ጠቒሱ እዩ። ንሓደ መንእሰይ ድሕሪ ናጽነት ክንዛረብ እንተ ደኣ ኮይንና ኣብዚ ናይ ትሕቲ ህግደፍ ዝዓበየ መንእሰይ እንታይ ይመስል እንተ ደኣ ኣብኡ ክንምልስ ኮይንና እዚ ንርእዮ ዘለና እዩ። 1000 ዝኸውን ሓይሊ 200-300 ዝኾኑ መንእሰያት ሰለስተ ኣርባዕተ ሰባት ብበትሪ ኮብኪቦም ይሸጥዎ፣ ይልውጥዎ ዓይነት መንእሰይ እዩ ዘሎ። ግን ነቲ መንእሰይ ኣይኮነን እቲ ንሕና ብለይም ንገብሮ ዘለና። ውፅኢት እዩ እዚ መንእሰይ እዚ። ቅድሚኡ ንዕኡ ክፈጥር ዝኸኣለ ሓደ ማሽን ኣሎ። እቲ ማሽን ነዚ መንእሰይ እዚ የፍሪ ኣሎ። ሕጂ እዚ ማሽነሪ እዚ ነዚ መንእሰይ እዚ ከፍሪ እንታይ ገይሩ? እንታይ ዓይነት ዲዛይን ገይሩ? እንተ ኣብኡ ድሕሪት ምልስ ኢልና ክንሪኦ ኮይንና፣ መጀመርያ እታ ሓንቲ ትካል ዝነበረት ላዕለዋይ ቤት ትምህርቲ ዝነበረት ንዓ ዓጽዩ፣ ኣብ ግዜ ሃይለ ስላሴ ትምህርቲ ትህብ ዝነበረት ክንደይ በላሕቲ፣ ክንደይ መምህራን፣ ክንደይ ፕሮፌሰራት ዘፍረየት፣ ኣብ ግዜ ደርጊ እውን ከም ሓንቲ ሸምዓ ኮይና ንህዝቢ ኤርትራ ተብርህ ዝነበረት ንዓ ዓጽይዋ ማለት እዩ። እዚ እውን ከይተረፈ እተን ናይ ገለ ዓመታት ምሩቓት ናይቲ ላዕለዋይ ቤት ትምህርቲ ዝነበረ ኮነ ኢሎም ከም ፖሊሲ ነቲ ትምህርቲ ንሱ ዝተማሃሮ ከም ማሕሰሪ ናቱ ገይሩ ከም ዝቆጽሮ ገይሮሞ ነቲ መንእሰይ። ኣነስ ብኻ ኣይተማሃርኩን። ከም ማስጣ፣ ከም ሓደ ገበን ዝፈጸምካ፣ ተማሂርካ ማለት ገበን ከም ዝፈጸምካ ዓይነት ገይሮም፣ ነቲ መንእሰይ ብኸምኡ ኣተሓሕዛ ዓይነት ሒዞም። ክንደይ ናይ ሕርሻ ዝተማህረ ጋብያ ዝቆጽር ክሳብ ሎሚ። ጋብያ ዝቆጽር፣ ጋብያ ሲ ዝኾነ ሰብ ዝቆጽሮ እዩ። ሰለስተ፣ ኣርባዕተ፣ ሓሙሽተ ትብሎ እዩ። ብሕርሻ ናይ ሓደ ዲግሪ ትወስድ፣ ኣብ ፎርቶ ሳዋ ድዩ ወሲዱ፣ ኣብ ገለ ዓይነት ናይ ሕርሻ ድዩ ወሲዱ፣ ጋብያ ትቆጽር። ናይ ሕጊ ተማሃራይ ትምረቕ፣ ኮብሊልካ ተባሂልካ፣ ብዛዕባ ሕጊ ዝኾነ ይኹን ኣምር ዘይብሉ፣ ሕጊ፣ እታ ሕጊ ንባዕላ ንዓ እዚ ዲፋይን ክገብራ ዘይኽእል ሓደ ብኡ ትፍረድ። ትጸልኦ እቲ ትምህርቲ ሽዑ። ነፍስኻ ትጸልእ። ሑጻ የእርየካ፣ ተእሪ ሑጻ ኣብኡ መቅጻዕቲ ተባሂሉ ወጺኻ ሑጻ ተእሪ። ነይርናዮ እቲ ናብራ። ሕጂ እንታይ እዩ? ንስኻሲ እቲ ንስኻ ዝተማሃርካዮሲ በቃ ሓንቲ ትረብሕን ኢኻ፣ ወላ ተማሃር። ልክዕ ከምዚኣ ኢኻ፣ ምሳናስ ወላ ሓንቲ ትቁጸርን ኢኻ ዝዓይነቱ። ቀጻሊ ብኸምኡ ዓይነት ቦምባርድ ዝኾነ መንእሰይ እንታይ ዓይነት ደኣ መንእሰይ ክወጽእ? እዚ ንርእዮ ዘለና እዩ ክወጽእ። ዝኾነ ሰብ ዝጸፍዖ፣ ዝኾነ ሰብ ድሌቱ ገብሮ ሎሚ ኤርትራዊ መንእሰይ። ናይ 60ታት፣ ናይ 70ታት፣ ናይ 80ታት መንእሰያት ከምኡ ድዮም ነይሮም? እባ፣ ሓደ ሰብ ሽዑ ኣብቲ ናይ ቀደም 60ታት ወላ 70ታት ሓደ መንእሰይ እንተ ደኣ በዚኦም በድዊን ተጨውዩ እንተ ተባሂሉሲ እንታይ ምኾነ ሽዑ ይረኣየካ እዩ። እቲ ግብረ መልሲ፣ እቲ ናይ ሽዑ መንእሰይ ክህቦ ዝነበረ ናይ ብሓቂ ይረኣየካ እዩ። ሎሚ ኸዳ ረኣይዎ። ኣብ ፍቐዶ ቦታ ኤርትራዊ ሕሱር። እዚ እውን ከይተረፈ ኣብ ዝተሰንዐ ኲናት ኣእትዩ፣ ጸሓይ ኣይትበርቕን እያ ኢሉ፣ ጸሓይ ግን ትበርቕ ኣላ ክሳብ ሕጂ። ናይ ኣብ ኣፍሪቃ ኣትሊስት ካብቶም ዝሓየሉ ሰራዊት ኣለና ዝበሃል ዝነበረ ዝሰዓረ ዓይነት መንእሰይ ከም ዝሓፍር ገይርዎ። ባርንቱ እንዲና ኣብፂሕናኩም፣ ፀሓይ ኣይትበርቕን እንዲና ኢልኩም፣ ትበርቕ እንድያ ዘላ። ሓሲሩ ዝመንእሰይ ብምሉኡ ብናይ ትምህርቲ መዳዩ፣ ወተሃደራዊ መዳዩ፣ ብኩሉ ሓሲሩ። ሳዋ ትኸይድ፣ ክልተ ዓይነት ዩኒፎርም ትወሃብ ሽዑ፣ ክልተ ዓይነት ክዳውንቲ። እቲ ሓደ ንዋርሳይ ይበሃል፣ እዚ ሓድሽ ወለዶ ማለት እዩ። እቲ ካልኣይ ከዓ በይኑ ዓይነት ሕብሪ ንይከኣሎ ይወሃብ። ስለምንታይ እዩ? ሓለፋ እዩ። ኣይትበጽሖን ኢኻ ናይቲ ይከኣሎ ደረጃ። ኣብ ሳሕል ዝነበረ መንእሰይ እኳ እዩ። ንስኻ ሎሚ ስለ ዝተወለድካ ኣብዚ ግዜ እዚ ዝሓለፈካ ነገር ብዙሕ ኣሎ። ስለ ዘየርከብካሉ ክትሓስር ኢኻ ኢሎም ኣሕጺሮም፣ ኣድኒኖም፣ ሰኒዖሞ እዚ መንእሰይ። I don't blame it። ንዑ ብለይም ኣይገብሮን እየ። እኮ ደኣ እቲ ብለይም ክኸውን ዝግብኦ እቲ ስርዓት እዩ። ስለዚ እዚኣ ከም ተወሳኺት ብዙሕ ግዜ ከይወስደልካ ዘርኡ ነዚኣ ክውስኽ ይደሊ ኣነ። የቐንየለይ። ጽቡቕ፣ ሰላሕ፣ ካብቲ እናደባለቕና ከነዕልለሉ ዝሐሸ ምኾነ ነይሩ መስለኒ። ግን እስኪ ንቐጽል ምስ ሰላሕ። ኣብ ውሽጢ ምቕጻልና ግን ምናልባት ተኽለ ይሰምዓና እንተልዩ፣ ጸጋውን ኣብ መስመር እያ ዘላ። ክኣቱ ደልዮ ኣለኹ ንተኽለ። ንቕድም ግን ብዛዕባ ጸጋ በረኸት ዕድል ክህባ። ጸጋ ኣለኸ ዶ? እወ ኣለኹ። ኦኬ። ስለዚ ክትብልዮ እትደሊ ዕድል ክበኪ። ወል በዚ ኣጋጣሚ ኣብ ጽቡቕ ኣትየ ዘለኹ ብዛዕባ እየ እውን ሓደ ርእይቶ ክህብ ኢለ ነይረ። እዞም ኣሕዋተይ ኩሉ ገሊጾሞ እዮም። መንእሰይ ዓንዲ ሕቖ ናይቲ ዓዲ እንድዩ። ሕጂ መንእሰይ ከመይ ኢሉ ይዓቢ መሲልኩም? ክንዓቢ ከለና ዘርኡ ዕድለኛታት ስለ ዝነበርና ስካውት ጌርካ ዲኻ ገለ ጌርካ ንዝሓመቐ ብእዝኑ እንዳሓዝካ ኣበይ ውዒልካ ትርእየካ ኣብ ሹቕ ክርእየካ መምህርካ ናይ ብሓቂ ኢኻ እንተኣሽሙ ትኸውን ብሕልፊ ናይ ግዜ መጽናዕቲ። ሕጂ ነቲ መንእሰይ ካብ ገዝኡ ጀሚሩ ካብ ጎረቤቱ ጀሚሩ ናብ መምህሩ ሓሊፉ ከም ዝብርትዕ ይኸውን ነይሩ። ሕጂ ግን ባዕሉ ባዕሉ እቲ መንግስቲ ነቲ መንእሰይ ተስፍኡ ይቆርጾ ማለት እዩ። ከመይ ተስፋ ቆርጾ? ኣብ መንጎ ንሳዋ ወስዶ ኣብቲ ሳዋ ብዙሕ ጸገም እዩ ዝረክብ እቲ መንእሰይ ማለት እዩ። ብዙሕ ኣቢዩዝ እዮም ዝገብርዎ። ሕጂ እዚ መንእሰይ እዚ ከም ገለ ኢሉ ወዲኡ ነጥቢ ተምፂኡ መኸዲ የብሉን። ሕጂ እቲ ሰዓት እቲ ክቁረፅ እንከሎ እቲ ድልየቱ እቲ ሓንጎሉ ብዙሕ ኣማዚኑ ዝርእየሉ ሰዓት ኣይኮነን። ተስፋ ይቆርፅ ማለት እዩ። ተስፋ ቆሪፁ ኣብቲ ርሑስ ሓሳባት ኣዋፊርዎ ዘሎ ኣብቲ ዓዲ ናብኡ ይምለስ፣ ናብኡ እዩ ዝኣቱ ዘሎ ማለት እዩ። ካብኡ ኣትዩ ናይ ሰልዲ ከመይ ጌርካ ብዘይኮነ ነገር ሰልዲ ትገብረሉ ይርኢ። እሱ እንዳተማሃረ መፅእ ካብ ፋሚሊኡ ከዓ ተፈልዩ እዩ ኣብቲ ምዕዶ ዝረኽበሉ። 10ይ ክንበፅሕ ከለና ቅረብ ማትሪክ መፀካ ኣሎ በርትዒ ካብ መምህርና ኣብ ገዛና ዝዓበዩ ኣሕዋትና እንዳናኸሩና ኢና ተማሂርና። ትምህርቲ ክንደይ ጥቕሚ ከም ዘለዎ እንዳተማሃርና ከምዚ ተኾንኪ ከምዚ ክትኮኒ ኢኺ፣ ከምዚ ተዘይኮነ ከምዚ ክኸውን እዩ ክስቶ ረኣያ እንዳበልና ዓቢና። እዞም ሰባት እዚኦም ግን እቲ እሱ ምዕዶ ዝረኽብሉ ይወስድዎም ኣለዉ። ወሲዶም ኣብኣ የእትውዎም። ካብኣ መፂኦም ከዓ ዕድለኛ ተኮይኖም ዓዶም ምለሱ ተዘይኮይኖም ኣብኡ እዮም ዝኣርጉ። ብዘይ ሰልዲ ገዝኦም የስርሕዎም፣ ብዘይ ሰልዲ ብዘይከውን ወፈራ የእትውዎም። ሕጂ እዞም ቆልዑ እዚኦም በቃ ዲስትሮይድ ኮይኖም እዮም ይወፁ። ወፂኦም ትርእይዎም ኣለኹ። ካብ ህግደፍ ዝወፀ ቆልዓ ኣብ ወፃኢ መፂኡ ትምህርቲ ዝኣቱ ክንደይ ፐርሰንት ምክብለኩም እየ? 5% ኣይከውንን እየ ዝብሎ ማለት እዩ። ምስ ኣተው ኣብዚ ምስ መፁ ከዓ ኣብ ስደት ምስ መፁ ከዓ ረኣይዎም ኣብ እስራኤል ዝግበር ዘሎ እቲ ናይ ግሊና ናይ ድኽመት ይቕበሎም። ሕሰቦ ኣብ ኩሉ ሃገራት ኣሎ እንድዩ። ሕጂ ኣብ ኣሜሪካ ትሪኦ ኢኻ ኣየናይ መንእሰይ ይወድቕ፣ መን ይቕፅል፣ ኣበይ ይበፅሕ፣ እቲ ሳፖርት ዘለዎ ብደገን ብውሽጥን እቲ ኔበርሁድ ፅቡቕ ዝኾነ ይቕፅል ማለት እዩ። ሕጂ እዚኦም ንሕና ከምዚ ዲስትሮይ ኮይኖም እቶም ቆልዑ ካልኣይ ሾርት ካት ጥራሕ እዮም ዝደልዩ። በበይ ትመፅእ እዛ ሰልዲ እንታይ ገይሮም ትርጉሙ ናይቲ ዕብየት ኮምፕሊትሊ ጠፊእዎም እዩ። ንርእሶም ኣብቲ ናይ ትምህርቲ ዝኣትውሉ ሰዓት እዞም ምሁራት ኢሎም ሓደ ሓደ ነጥቢ ናይ ምሁራት ሓደ ሓደ ትምህርቲ ዓይነት ኣውፂኦም እናነኣሱ ገለ እንዳበሉ ኣብታ ዘለዋ ተርፉ ማለት እዩ። ሕጂ ንሕና ምስ ወፃና ከመይ ጌርና ሰሪሕና ንሰድድ እንተኽኢልና ከዓ ከመይ ጌርና ሰሪሕና ነቶም ኣብ በረኻ ዝነበሩ ኣሕዋትና ንሕግዝ እዩ ነይሩ። ሕጂ ግን ከምኡ የለን። ሕጂ ዝኾነ ዝቐረበ ዝረሓቐ ንእሽተይ ነገር እዩ ዘታልሎም። ሕጂ እዞም መንእሰይ እዚኦም ጥራሕ ኣብ ዓዲ ይኮኑን ዝጠፍኡ ዘለዉ ብላ ኣለኹ ኣነ። ሕጂ እዞም ምሳና ዘለዉ ይጠፍኡ ስለ ዘለዉ ብዝተኻእለና ኣብ ዘዘለናዮ ቦታ ኮይና ብሓባር ነዚ ዝግበር ዘሎ ጉዳይ ውድቀት ናይ መንእሰይ ሕጋዊ መልክዕ ንግበረሉ። ኢድና ነእቱ። ከመይ ገይሩ ከምዚ ኮይኑ? ካበይ ተበጊሱ? ከመይ ገይሩ መንእሰይ ኤርትራዊ ከም ፈዳይን ኮይኑ ኣብ ኣዲስ ኣበባ ተቐሚጡ ዝሰርሕ ዝነበረሲ ከመይ ገይሩ ነንሕድሕዱ ይቀታተል? ከመይ ገይሩ ብኻራ ንሓዉ ይሓርድ? ከመይ ገይሮም ነዴታቶም ተሰዲደን ሸቂለን ዝበልዓ የዳፍእወን? ሕጂ ምጥፋእ ዘይኮነ ኮምፕሊትሊ እቲ ተካኢና ጠፊኡ ማለት እዩ። ሕጂ ኩላህና ጊደ ኣለና ኣብዚኣ። ነዛ ኣብ ዓዲ ዘለዉ እውን ብሓሳብን ነናህና ክነዕብዮም ንኽእል ኢና። ክመፁ ከሎ ብዙህን ብኮሚኒቲ መልክዕ ኣብቲ ዘዝኣተውዎ ዓዲ ጥቕሚ ናይ ትምህርቲ ንምሃሮም። ዝመፀ ኤርትራዊ ሎሚ ትራክ ድራይቨር እዩ። ካብኡ ኣይሓልፍን እዩ። ይእክበን ተን ሰልዲ ከዓ ምስ ኣከበን ሒዝወን ኣብ ገለ ተዘየውዒልወን ሓንጎሉ ደኺሙ ስለ ዘሎ ከምዞም ኣብ እስራኤል ዘለዉ ኣብ ድራግን ኣብ ስርቅን ኣብ ካራ መሓዝን ኣብቲ ውዱቕ ፖለቲካ ናይ ኣውራጃታት እትዮም ይፃወትሉ ኣለዉ። እዚኦም ከምዚ ዝገብሩ እዚ መንእሰይ እዚ ብሓንሳብ ዓጢቑ ነታ ዓዲ ክቕበላ ስለ ዝኾነ ብዘየገድስ መን ይገብር ኣሎ ኩላህና ኮኔክሽን ጌርና ካብ ዘዘለናዮ ዓዲ ንርዳኣዮም እየ ዝብል። ተተቐባቢሉ ካብቲ ሓደ ሕማቕ ናብቲ ሓደ ሕማቕ፣ ኣብ ትብኦምን ኣዲኦም ዝምዕድሉ ሰዓት ኣብ ሳዋ ተደርብዮም ኣብ ፀሓይን ኣብ ሆሮሩማን፣ ብርሲ ንስኹም እኳ ረኺብኩሞ ይብሎም ኢሳያስ። ገሊኦም ዕድለኛታት ካብ ፅቡቅ ገዛ እዮም መፅኦም፣ እቲ ለውጥም ይከብዶም እዩ ማለት እዩ። ሕጂ እዚ መንእሰይ እዚ፣ ንሕና ከዓ ካብዚ ከዓ ነታልሎም ማለት እዩ። እቶም ኣብ ስድሮኦም ዘለና እዮም ንሰደሎም፣ ንህቦም፣ ክዳን ንገብረሎም፣ ገለ ንገብረሎም። ኣብ መንጎ እቲ ዘድሊ ምዕዶን ምክትታልን ስለ ዝጠፍኦም ጠፊኦም። ሕጂ ንምዓዶም በሃሊት ኣብ ዘዘለና ጥራና ንስሓቦም። ነቲ ህልው ኩነታት ከዓ ብዓብዪ መፂና ዘሎ ከዓ ኢድና ተማኺርና ብሕጋዊ መልክዕ ይቀፅዑ። ብሕጊ ንምሃሮም። ሕጊ ንሕና መምህርና ኣብ መንገዲ እንዳቆንጠወና እዝነና ኣብ ሰዓትና እንተዘይተረኺብና፣ ጎረቤት እንታይ ትገብር ኣለኻ እቶ ፅኑዕ ይብለና። ስድራና ከዓ ከምኡ ይብሉና። ምስ ወፃና ንሳ ጌርና ማለት እዩ። እንዳሸቀልና ንፅጉም እንዳሓለና፣ ንምሃር ብዝተኸኣሎም መሃር። እዚ ሓደ ፊልድ ወሲዱ እዩ ኣይተሰኻዓሉን፣ ካልእ ፊልድ ይቕይር። ቀደም ዝወፀ ማለት እዩ። ንስኻትኩም ኣጀሚርኩምና በዓል መምህር ዘርኡ ዝወፃና በቲ እንዳተጋላበጥና፣ ናብ ትምህርቲ ንቃለስ። ሕጂ ኣብዚኣ ናይ ኩላህና ግደ ስለ ዝኾነ እዞም ኣሕዋተይ፣ ኢድና ናብ መንእሰይና፣ ሓንጎልና ናብ መንእሰይና፣ ስርዓትን ሕግን ነምህሮ፣ ብስርዓትን ሕግን ክኸይድ በሃሊት እየ። የቐንየለይ። ግርም፣ ጸጋ፣ ጽቡቕ፣ ምዕዶ፣ ኣብ መገዲ ኸውን ጽቡቕ ነጥቢ ኣልዒልኪ። ቅድሚ ናብ ኣማን ምምላሰይ፣ በዚ ኣጋጣሚ ጸጋ ዘለዓለቶ ናይ እስራኤል ጉዳይ፣ ንእሽተይ ሓሳባተይ ክህብ ደሊ። እሱ ከዓ እንታይ እዩ? ልክዕ እዩ እቲ ጸጋ ዘቕረበቶ ምስቲ ኣማን ዘቕረቦ ህልው ኩነታት ናይ መንእሰያትና ዝተተሓሓዘ ስለ ዝኾነ፣ መን ክብል? ተኽለ። ኦኬ፣ ንእሽተይ እምን እተጸመመኒ። ሕራይ፣ ሕራይ። ውፅኢት ናይ ምንታይ ውፅኢት እዩ? ሓደ ሰብሲ ንሓው እሞ ብዘይ ምኽንያት እሞ ኣብ ውሱን ቦታ ሓደ ኣብ ቤተ ክርስቲያን፣ ቤተ እምነት ማለት እዩ፣ ኣብ መስጊድ ይኹን፣ ቤተ ክርስቲያን ይኹን ቤተ እምነት እዩ፣ ክልተ እግረ መገዱ ናብ ስርሑ እናኸደ፣ ምቕታል፣ ምሕራድ፣ እዚ ብዓንዳ ርእሱ ብኣውራጃነት ዶ፣ ብወረዳነት ዶ፣ ብወገንነት ዶ ካቴጎራይዝድ ክኸውን ዝግብኦ ዘይኮነ፣ ብመሰረቱ እቲ መንእሰይ እንታይ ዓይነት መንእሰይ እዩ? እንታይ ዓይነት ማሕበራዊ ዝምድና ዘለዎ ኣተዓባብያ ዓብዩ? ሕጂ ኸ ኣብ ምንታይ ኩነታት ኣሎ? ቁሩብ ትምህርቲ ዝነበሮ፣ ኣዝዊሩ ክሓስብ ዝኽእል፣ ወዲ ሰብ እንታይ ማለት እዩ፣ ማሕበራዊ ዝምድና እንታይ ማለት እዩ ክርዳእ ዝኽእል እንተዝኸውን ነይሩ፣ ዝለኣኸ ይልኣኮ ከምዚ ዝኣመሰለ ግፍዒ ክፍጽም ኣይምኸኣለን፣ ኣይምተዳለወን። ስለ ዝኾነ እዚ ዝመዛዘሚኡ እውን ክኸውን ኣይኮነን። ካብ ልኡኽነት ክትድሕን ናጻ ሓንጎል ክህልወካ ክኽእል ኣለዎ። ባዕልኻ ከተመዛዝን ክትሓስብ ክትክእል ኣለካ። እንተዘይኮይኑ ወገንነት ይኹን ፖለቲካዊ ኣረኣእያ ይኹን ኣብ ከምዚ ዝኣመሰለ ግፍዕን ሰብ ምቕታልን ኣየብጽሓካን እዩ። ስለዚ ሓደ ካብቲ ኣብ ዳያስፖራ ዘሎ መንእሰይ ዘጋጥሞ ዘሎ ሽግራት ንኽፈትሕ እቲ ንነዊሕ ግዜ ኣብ ዝጸንሐ ዓቢ ሓላፍነት ኣሎ፣ ኣብ ምግራሕ ግዲኡ ክጻወት፣ ኣብቲ ማሕበራዊ ሲቪክ ኢንስቲቱሽንስ፣ ፖለቲካል ኢንስቲቱሽንስ ዘሎ ብወጻኢ፣ ብደረጃ ውድባት ይኹን፣ ብደረጃ ሲቪካዊ ምንቅስቃሳት ይኹን፣ ብደረጃ ዝኾነ ዓድን ኣውራጃን ወረዳን እውን ዝተወደበ ይኹን፣ ተመሊሱ ክሓስበሉን፣ መንእሰያትና ምንታይ ደረጃ በጺሖም ኣለዉ ኣልዒሉ ክዘራረበሉን ዝግባእ እዩ። እዚ ፓርት ኦፍ ሂሊንግ ክኸውን እዩ ዝግብኦ እየ ዝብል። ካብኡ ሓሊፈ፣ ቅድሚ ናብ ኣማን ምምላሰይ፣ ተኽለ ተሓዊስና ስለ ዘሎ ናብ ንተኽለ ዕድል ክቦ እየ። ተኽለ። ሰላም ሰላም፣ የቐንየለይ መምህር ዘርኡ። ሰላም ከኣ ንኩሎም ተኸታተልትና መደብ ፈነወ ንጋባእ፣ ከምኡ እውን ክቡራት ፓነሊስትስ፣ እንደገና ደጊሞም ግዜኦም ኣወፍዮም ምምጽኦም ንሰላሕን ኣማንን፣ ከምኡ እውን ሎሚ ጸጋ ተሓዊሳትና ብጣዕሚ ክብረት ይሃበለይ ይብል ማለት እዩ። ብጣዕሚ ከማን ዓሚቕ ዝኾነ፣ ሰፊሕ ዝኾነ ትንተናታት እዮም ክህቡ ጸኒሖም። እቲ ዘረባ እኳ ከምኣቶም ኣበይ ከይክእሎ፣ ኩሉ እቲ ቁም ነገር ዘለዎ ነገራት ኢሎም ማለት እዩ። ሕጂ ምድኻር ግን ኣገዳሲ ስለ ዝኾነ ደሓን እዩ እንተዳኸርኩ ቁርብተይ፣ ይቕሬታ። ጽቡቕ፣ ጽቡቕ። ሕጂ እቲ ጉዳይ ብጣዕሚ ጽቡቕ እዮም ኣምጽዮሞ። እቲ ጠንቂታት ናይዚ ገጢሙና ዘሎ ሽግር ብግቡእ ከነቐምጦ ኣለና። እቲ መንእሰይና ልክዕ ኩሎም ጽቡቕ እዮም ተዛሪቦም። መንእሰይና ግዳይ እዩ ኮይኑ። ግዳይ ናይ ምንታይ? ግዳይ ናይ ህግደፋዊ ኣተሓሳስባ፣ ግዳይ ናይ ህግደፋዊ ፖሊሲታት፣ ግዳይ ናይ ምንታይ? ናይ ዕንወት ፖሊሲታት። እምበኣር እዚ ናይ ዕንወት ፖሊሲታት ንብሎ ዘለና፣ ንኣብነት ከምዚ ጸጋ ዝበለቶ፣ ከምኡ እውን ኣማን ሓወይ ዝበሎ፣ ሰላሕ እውን ጽቡቕ ገይሩ ተንቲንዎ እንድዩ። ካብ ትምህርትን ካብቲ ኣሳዋ ትብልን ይጅምር ማለት እዩ። እዚ ንምዕናው መንእሰይ ማለት እዩ። ሕጂ ብስነ ፍልጠት ተረጋገጸ ነገራት ኣሎ። እቲ ሓንጎልና ዲቨሎፕ ክትገብረሉ ሲ ክሳብ ወዲ 25 ዓመት ትኸውን ፉሊ ኢንተግሬትድ ኣይከውንን እዩ እቲ ብሬን ናይ ወዲ ሰብ። እዚ እቲ ኒውሮሳይንቲስትስ ትብሉና እዮም። ሕጂ ህግደፍ እንታይ እዩ ገይሩ? ነዚ ዕሸል ቆልዓ ኣብቲ ናይ ስድራ ቤት ምክንኻን ዝግብኦ እሞ ኣብ ናቱ ኮሚኒቲ ኣብታ ምስቲ ኤክስተንድድ ፋሚሊ ከምኡ እንድዩ እቲ ኣነባብራና ንሕና ጸጋ ጽቡቕ ጌርካ ዋላ ጎረቤት እዩ ዝኣልየካ። ሕጂ ካብዚ እዩ ዝብንቁሶ ዘሎ። ኣፕሩት እዩ ዝገብሮ ዘሎ። ካብዚ ኣፕሩት ገይሩ ኣብታ ግናይ ዝኾነት እሞ ከዓኒ ናይ ኢንዶክትሪኔሽን፣ ሚሊታራይዜሽን፣ ናይ ምርዓድ፣ ናይ ፍርሂ፣ ናይ ጸቕጢ ኣብኡ ካምፕ ይወስዶም ማለት እዩ። ሕጂ እዚ ንክኸውን ከም ሕብረተሰብ ብፍላይ ኣብቲ መጀመርያ ብትብዓት ክንቃወሞ ዝግብኣና ኣጣቂዕና ኢና። ሕጂ እቲ ንእሽተይ ወለዶ ኣይኮነን ዝሕመ። እቲ ሶሳይቲ ኣዝ ሆል ዓቢዱ እዩ ነይሩ መምህር ዘሩ። ሓቅኻ። ዕብዳን እኮ እዩ። ከመይ ጌርካ ህፃናት ደቅኻ ንክውሰዱ ክስታይ ትገብር? እዚ ተፍቅድ። ሕጂ ናይ ሞራል ዲግራዴሽን እንዳተከታተለ ክኸይድ ዝፀንሐ ኢሳያሳዊ ስነ ሓሳብ ኣብ ውሽጢ ኤርትራውያን በኪሉና እዩ። እዚ ብክሻ ብለቆታ ክንስከሞ ኣለና ከም ፍሽለት። እዚ ፍሽለት እዚ እምበኣር ንመንእሰያትና ግዳያት ገይርዎ። ጂ ኣማን ብጣዕሚ ፅቡቅ ገይሩ ኣርቲኩሌት ገይርዎ ነው። ማለት ሲ ሓንቲ ሃየር ኢንስቲቱሽን ነይራትና። ንሓንቲ ሃየር ኢንስቲቱሽን ነበረ ዳ ተዓፁ። ዋላ ንሜሪ ካብቶም ብስታንዳርድስ ናይ ዲክቴተርሽፕ ንሕና ንፀልኦ እዞም ኣብ ሱዳን ዝዓበና ኖ ጢሽ ሓንቱ ቢዩ ገለ መልታት ኢና ንብሎ ኖ። እወ። ሕጂ ዋላ ንሜሪ ከምኡ ይገበረን ማለት እዩ። ተረዲእካኒ? ሃይለ ስላሴ እቲ ንፀልኦ ኤምፐረር ገለ ዝነበረ ሓንቲ ሃየር ኢንስቲቱሽን ኣይዓፀወን። ኢሳያስ ግን መወዳድርቲ ዘይብሉ ፍሹል ዲክቴተር ኣብ ዓለም ንሓንቲ ሃየር ኢንስቲቱሽን እውን ዓፅዩ። ሕጂ ግዳይ ዝኾነ መን እዩ ማለት እዩ? እቲ ሓድሽ ወለዶና ማለት እዩ። ክመሃር ኣይከኣለን። ኣብ ናይ ኢንዶክትሪኔሽን ካምፕ ኣትዩ ማለት እዩ። ሕጂ እቲ ሓንጎሉ ፉሊ ከም ዝበልኩኹም እዩ፣ እዚ መፅናዕቲ እተገብረ እዩ። ኣነ ኒውሮሳይንቲስት ኣይኮንኩን። ክሳዕ ወዲ 25 ዓመት ዝብል ኣብቲ ሪሰርች ክስታያት ኩላህና ክንምልከቶ ንኽእል ኢና። እቲ ናይ ሓንጎል ክስታይ ማለት ዲቨሎፕመንት ማለት እያ። ሕጂ ብጣዕሚ ክስታይ ዓብዪ ገበን እዩ ተገይሩ። ሕጂ ዋላ እዚ ኣማን ሓወይ ዘምፆ ዋላ ሰላሕ ዝበሎ ከማን ንኣብነት ሕጂ ነቲ ኣቢዩዝ ከማን ክቕበሎ ዳርጋ ከምኡ ሳጀስትብሊቲ ዝበሃል ኣሎ ኖ፣ ዋላ ብሳይኮሎጂ ገለ መልታት ገለ። ሕጂ ንዝኾነ ሳጀሽን ከም ዝቕበል ተገይሩ ማለት እዩ። ምክንያቱ ብፍርሕን ብፀቕጥን፣ ድሓር ሕሰብዎ ክቡራት ኣሕዋት፣ ጥራሕ ካብ ከተማታት ኣይኮኑን ሰባት ወሲዶም። ካብቲ ገጠራት ክወስዱ ከለዉ እቲ ናይ ገጠር ከዓ ሞር ኮሚኒቲ ቤዝድ እዩ። ሕጂ ረእይዎ ከመይ ገይሮም ኣፕሩት ትገብርዎ ኣለዉ ነዚ ዕሸል ቆልዓ ከም ሕሰብዎ ኖ። ማለት እቲ ናይ ኤርትራዊ እናባብራ whether you're in ባርካ፣ ኣብ ከበሳ፣ ኣብ ደንከል፣ ኣብ ገለ ኹን እንድሕር ካብ ቪሌጅስ ክወስዱኻ ከለዉ ኮምፕሊት ዲስትራክሽን ኣፕሩቲን ናይቲ ሞራል ፋብሪክ። ሕጂ እዚ ብግቡእ ክርዳኣና ኣለዎ ማለት እዩ። ሕጂ እዚ ንሪኦ ዘለና መንእሰይና ብጣዕሚ ብብዙሕ እዩ ተጠቂዑ ማለት እዩ። ሕጂ ኣብ ልዕሊኡ ከዓ ፖለቲካዊ ፍሽለት ናህና ኣሎ ማለት እዩ። ናይ እዚ ደንበ ተቃውሞ ንብል ዘለና ማለት እዩ። ሕራይ ባዕላህና ዘምፃናዮ፣ ገሊኡ ባዕላህና ዘምፃናዮ ፍሽለት ኣይኮነን። ነዚ ከምሽ ዓንተበልና ጠንቅን ሳዕቤንን ኢና ክንዛረብ ፀኒሕና ማለት እዩ። ሕጂ ጠንቅን ሳዕቤንን ኩነታት ከዓ ኣሎ ማለት እዩ። ሕጂ እቲ ኩነታት ገሊኡ ኢንተርናል ኩነታት እዩ፣ ገሊኡ ከዓ ኤክስተርናል ኩነታት እዩ። ማለት እዩ ውሽጣዊ ክውንነትን እዚ ናይ ደገ ክውንነትን ማለት እዩ። ሕጂ እቲ ውሽጣዊ ክውንነት ናይቲ ተቃውሞ ብሓድነት ኮይኑ ፅቡቅ ራእይ ናይ ምግባር ነዚ ዘይምብቃዕ ኣሎ ማለት እዩ። እዚ ክንቅበሎ ኣለና። እቲ ካልኣይ ክውንነት ከዓኒ ህግደፍ ብክልተ መስርሕ እዩ ዝሰርሕ። ብውሽጢ ንመንእሰይና ይዕኑ፣ ብደገ ከዓ ነቲ ዝነበረ ናይ ቀደም ወለዶ ከዓ ብምንዋር ብምፅላም ገንዘብ ኣለዎ፣ ሃሱሳት እንዳለኣኸ፣ ጀዋስስ እንዳለኣኸ ኣብ መንጎኡ ክረግእ ከም ዘይክእል ኣብ ሕብረተሰብኣዊ ቅልውላው ከዓ የንብሮ ማለት እዩ። ሕጂ ነቲ ዲሞግራፊ ናይ ቀደም ብፍላይ እዚ ኣብ ወፃኢ ዝቕመጥ ህግደፍ ኣይፈትዎን እዩ። ምክንያቱ ናይ ተጋድሎ ሓርነት ኤርትራ ፅልዋ ኣለዎ፣ ናይ ጀብሃ ፅልዋ ኣለዎ። ሕጂ ነቲ ናራቲቭ ክጥዕመሉ ነታ ጀብሃ ክነውራ ናይ እስላምያ ናይ ከምዚኣ ክብላታ ናይ ኢሳያስ ዛንታ ኣላ እንድያ ዛንታ ናይ ሓሶት። ሕጂ እወ። ነዛ ዛንታ ናይ ሓሶት እዚኣ እንተ ደኣ ክትስውድ ኮይና እቲ ቁርብተይ ትሬስስ ናይ ሓቂ ዘለዎ ከምቲ ዓንተ ወይ መምህር ዘርኦ ክትንክፎ እየ ዝመፅእ ዳ ኢልካና እምበር እቲ ታሪክ ከማን ብግቡእ ክትረኽ እዩ ዘለዎ። እሱ ኢሳያሳዊ ታሪክ ክስርፅ ነቲ ኤርትራዊ ታሪክ ክድምስስ ኮነ ኢሉ ሒዝዎ እዩ ማለት እዩ። ሕጂ ነዚ ከብቅዖ ዝኽእል ኣብ መንጎ እቲ ኦልድ ጀነሬሽን ናይ ገድልን ኣብ መንጎ እቲ ኒው ጀነሬሽን ጋፕ ክፈጥር ክኽእል ኣለዎ። ነዚአን ጋፕ እዚአን ከዓ በዘን ዝበልናየን ፖሊሲታት ክዕወተለን ደልዩ ፈቲንዎን ማለት እዩ። መንእሰይና ኣብ ዲስትራክሽን ኣእትይዎ፣ ነቲ ናይ ቀደም ወለዶና ከዓኒ ብኦስትራሳይዜሽን ፖሊሲ ተጠቂሙ ከነውሮን ከፀልሞን ኣብ መንጎ እቲ ወለዶታት ጋፕ ክፍጠርን ገይሩ እዩ ማለት እዩ። ሕጂ እዚ ብግቡእ ክርዳኣና ክኽእል ኣለዎ። ዋላ ሕጂ በዓል ኣማን ኖ እቲ ናይ ምቅርራብ ኣብ መንጎ እቲ old and new generation ሲ ክኽሰብ ዘለዎ። እወ ሕብረተሰባት ከምኡ እዩ፣ እንዳተወራረሰ እዩ ዝኸይድ። እቲ ኦልድ ነቲ ኒው እንዳሕለፈ፣ እቲ ኒው ነቲ ናይ ኦልድ ወሲዱ ገሊኡ ይቕበሎ፣ ገሊኡ ከዓ ኣመሓይሹ ኣብ መፃኢ ህይወቱ ከምኡ እንዳተወራረሰ እዩ ከይዱ ማለት እዩ። ሕጂ እዚ ሓድሽ ወለዶ እዚ እዩ እቲ ብድሆታቱ እየ ዝብል። እሞ ኣነ እውን ዘረባ ኣንዊሐ ኣለኹ። ምናልባት ካልእ ሕቶታት ክህሉ ክእል እንድዩ፣ ክሰምዕ ከዓ ማለት እዩ። መምህር ናባኻ። ኦኬ፣ ስማዕ፣ ከውፅኣካ እየ ተሳተፍቲ ምእንቲ። ሕራይ፣ ሕራይ፣ ክወፅእ እየ በል። ኦኬ፣ እወ፣ እቲ መስመር ተኸታተለና፣ ድሓር እቶ። ኣብ ክንዲ ናብ ኣማን ናብ ሰላሕ ክምለስ፣ ምኽንያቱ ግዜና ቁሩብ እናተቖረፀ ይኸደና ፀኒሑ ስለ ዝኾነ፣ ከይተላዕለ ከይተርፍ ዝደልዮ እዩ። ንሱ ከዓ ኣብቲ ህግደፍ ክፅገን ዝኽእል ስርዓት ድዩ ዝብል፣ ካብኡ ሰለስተ ዓበይቲ ነጥብታት ኣቕሪቡ ኣሎ ሰላሕ። ካብኡ ከዓ ኣብ ኤርትራ ብዛዕባ ዝርከቡ ትካላት ኣለዉ ዶ እንታይ እዮም? እቲ ካልኣይ፣ ህግደፍ ኣብ ምምያጥ ወይ ከዓ ኣብ ዲያሎግ ከም ዝኣቱ እንታይ፣ ከም ዘይኣቱ እንታይ መረጋገፂታት ኣለዉ? እቲ ሳልሳይ፣ ብፖለቲካዊ ልዝብ ወይ ምምያጥ ምስ ህግደፍ ክእቶ እንተዘይተኻእለ፣ እቲ ዝህሉ ካሊእ መተካእታ ወይ ምርጫ እንታይ እዩ? ጽቡቕን ዓበይትን ነጥብታት እዩ። ስለዚ በቲ መጀመርታ ነጥቢ እስከ ግለጸልና ሰላሕ። ኦኬ፣ የቐንየለይ መምህር። ናይ ብሓቂ ንተኽለ ተመስገን ከዓ የመስግኖ፣ ነዛ ሓፍትና እውን ጽቡቕ ሃብቲሞሞ ነዚ ዲስካሽን ዋጋ ከም ዘለዎ ሰብ እውን ኣይ ሆፕ ክሰምዖ ይኽእል ይኸውን ማለት እዩ። ሕጂ ኣብታ ሕቶ ንኽንምለስ ምናልባት ብቐዳማይ እውን ቁሩብ ካብኡስ ትንክፍ ትንክፍ ኣቢልና ነርና ማለት እዩ። ሕጂ እተን ትካላት ኣብ ኤርትራ ዘለዋ ሲ እንታይ ዓይነት ትካላት እየን? እተን ንሕና ብዛዕባ ንዓን ክፅገን ኣለወን ንብለን። ሕጂ እቲ ክፅገን ዝግብኦ ትካል እቲ ብቐዳማይ ዝጠቐስናዮ ቅዋም እዩ፣ ብዓብዩ ማለት እዩ። ነቲ መርሓ ናይ ሃገር ስለ ዝኾነ ንሱ ከም ዘየለ ብቐዳማይ ገሊፅናዮ። እተን ሕጋዊ ትካላት ከለዋና ድየን? ኤርትራስ እንታይ ዓይነት ሕጊ ኣለዋ ክፅገን ዝኽእል ኢልና ነብስና እንተንሓትት፣ ምናልባት ኣብ ኤርትራ እተን ትካላት፣ እተን ሕጋዊ ትካላት ሕጂ ዘለዋ፣ ሜይቢ ኣነ እቲ ሓበሬታ ናይ ቀደም ክኸውን ይኽእል እዩ፣ ግን ብኣነ ዝፈልጦ ሰለስተ ዓይነት ሕጋዊ ትካላት ኣለዋ ኣብ ኤርትራ። ትካላት ክንብለን እውን ኣፀጋሚ፣ ምክንያቱ ከም ትካል ኣብ ቅዋም ዝተመርኮሰ ክኸውን ዝግብኦ ሕጊ ማለት እዩ። ሕጂ እቲ ቅዋም እንተዘየልዩ ብዛዕባ ሕጊ እውን ክትዛረብ የብልካን ማለት እዩ። ምክንያቱ ባይ ዲፎልት እቲ ሕጊ እውን የለን። ምክንያቱ ዝኾነ ሕጊ ዝንደፍ ኣብ ቅዋም ተመስሪቱ እዩ ማለት እዩ። ሕጂ ከም ርዱእ ክኸውን ማለት እዩ። ግን ግምጥልሽ እዩ ኣብ ኤርትራ ብዘይ ቅዋም ብዛዕባ ሕጊ ክትዛረብ። እቲ ሕጊ ካበይ ዝወረስናዮ? እቲ ሲቪልያን ናይ ሲቪላዊ ሕጊ ኣሎ። ንሱ ከዓ ካብ ሃይለ ስላሴ ዝተወርሰ እዩ። እቲ ወረቐት እውን ከይተቐየረ ካብ ቀደም ዝወረስዎ ብጫ ዓይነት ወረቐት ናይ ቀደም ዝነበረ ብኡ እቲ ሰብ ዝፍረድ ዘሎ ማለት እዩ። እቲ ካልኣይ ክፋል ናይ ወታደራዊ ቤት ፍርዲ ዝበሃል ኣሎ። እዚ ከዓ ከምቲ ኣነ ዝጠቐስኩዎ ኣቐድም ኣቢለ፣ ነዚኦም ዝኸብለሉ መንእሰያት፣ እዚኦም ዋርሳይ ዝበሃሉ፣ ንዕኦም ንምድህላል ዝተሰርሐ ትካል እዩ። ናይ ብሓቂ እቲኦም ክሩል ዝኾኑ፣ ጨካናት ዝኾኑ፣ ነዚ መንእሰይሲ የሳቅዮም፣ ናይ ሕብሪ ናይ ኣዳም ዘይብሎም ሰባት ዓይነት እዮም ዝሰርሑ። ምክንያቱ ኣነ ከም ሰላሕ፣ ከም መንእሰይ፣ ኣነ ዓይ እውን ኣጋጢሙኒ ነይሩ ኣብኡ ማለት እዩ። ኣብ ሻድሻይ ብርጌድ ዝበሃል ኣብ ሳዋ ተኣሲረ ነይረ፣ ኣብ ገልዓሎ ተኣሲርና ነይርና። ሕጂ እቲኦም ዝፈርዱኻ ኣብኡ እንታይ እዮም? ክልተ መዓልቲ ሰለስተ መዓልቲ ኣሕሊፍካ ተባሂሉ ሓደ፣ እንታይ ዓይነት መዝነት ከም ዘለዎም እውን I don't know። ኣብኡ መፂኡ ክንዲ ዓይኒ ሰለስተ ኣርባዕተ ሰሙን ክትእሰር ኢኻ። ሰዓት፣ ፍርቂ መዓልቲ ዝኸውን ከዓ ኩሉ ግዜ ኣብቲ ፀሓይ ናይ 3 ሰዓት ኣብኡ ክትጥለ ኢኻ ትበሃል ማለት እዩ። ኣብቲ ፀሓይ ናይ ሳዋ ወላ ናይ ገላዕሎ ወላ ናይ ደንካልያ። ሕጂ ከምኡ ዓይነት ነዚ ዓይነት ዝተሰርሐ ዓይነት ቤት ፍርዲ ማለት እዩ። እቲ ሳልሳይ ፍሉይ ቤት ፍርዲ ዝበሃል ኣሎ። እዚ ከዓ እቲ እዚኦም ትሪዝን ዝበሃሉ እሞ እዚኦም ናይ ከዳዓት ዝብልዎም ንሳቶም ማለት እዩ። ንዕኦም ዝተሰርሐ እዩ። ኣነ ዝፈልጦ ሓደ ማለት ካብቶም ኣብቲ ዝፈርዱ ማለት እዩ። ዋላ ሓንቲ ብዛዕባ ሕጊ ሲ ኣፍልጦ ዘይብሎም። ሕጂ እቲ ኣብኡ ዝመፅእ ሰብ እቲ ሎያልቲ ክንዲ ምንታይ ልኡም ኢኻ ነቲ ስርዓት፣ ክንዲ ምንታይ ኢኻ ተገልግል፣ ክንዲ ምንታይ ኢኻ ተተግብር ነቲ ብኡ እዩ እቲ ሰብ ዝምረፅ ማለት እዩ። በቲ ናቱ ኳሊፊኬሽን ወይ ድማ በቲ ናቱ ካልእ ነገር ንሱ ከፍርዮ ዝኽእል ኣይኮነን። ልኡም ክትኸውን ኣለካ። ሓደ ክሩወል ዓይነት ሳዲስት እውን ክትኸውን ኣለካ ኣብኡታት ክትሰርሕ ማለት እዩ። ሕጂ ኣብኡ ደረፍቲ ከማን እዚኦም ካብ እዚኦም ዝደርፉ ሲ ሓደ ደራፋይ ከም ሓደ ኣባል ናይ ፍሉይ ቤት ፍርዲ ኮይኑ ይሰርሕ ነይሩ። ኩሉ ሰብ ዝፈልጦ እዩ መብዛሕትኦም ማለት እዩ። ከምኡ ዓይነት ትካላት እዩ ዘሎ። ሕጂ እዚ ዓይነት ትካላት እዚ ክፅገን ድዩ ዝግብኦ ወይስ ክምሖ ኣለዎ? እዚ ክንቀል ኣለዎ ብስሩ ማለት እዩ። ካሊእ እንታይ ዓይነት ማሕበራት፣ ሲቪካዊ ማሕበራት ኣለውና ድዮም? ማሕበር ናይ ሰራሕተኛታት ኣለና ድዩ? ማሕበር ናይ ኣካደሚክ ፕሮፌሽናል ዝኾኑ ኣለና ድዩ? ማሕበር ኣለዉ ድዮም? የለውን፣ ፈፂምካ የለውን። ዝፅገኑ የለውን ማለት እዩ። ስለዚ ከም ትካል እቲ ዓዲ ክልተ ዓይነት ነቲ መንግስቲ ወይ ነቲ ስርዓት ዘገልግሉ፣ ሓደ እቲ ናይ ስለያ ማሕበር ማለት እዩ፣ እቲ ካልኣይ ከዓ ናይ ወታደራዊ ማሕበር። እዚአን ክልተ ዓይነት ትካላት ንዕኡ ከም ዘገልግላ ገይሩ ሰሪሕዎን ኣሎ። እዚኦም ክልቲኦም ከዓ ክፈርሱ ክኽእሉ ኣለዎም። ፍሮም በቃ ካብ A to Z ክንቀል ክኽእል ኣለዎ። ጥገና ዝበሃል የለን ኣብኡ፣ ሰብ ትፅግኖ የለን። ምክንያቱ እቲ ኣብኡ ዘሎ ዝሰርሕ፣ እቲ ኣብኡ ዝሰርሕ እቲ ዓይነት ኣሰራርሓ ኣብ ሕጊ ዘይተመርኮሰ እዩ። ስለዚ ከም ትካል የለን ኣብ ኤርትራ ትካላት እዚአን እየን። ኣብታ ካልኣይቲ ክስታይ ክሰግር፣ ሕጂ እንታይ እዩ ህግደፍሲ ይነግረና እዩ ዘሎ። እቲ ቋንቋ ንዓና ይርዳእና የለን እምበር ኢሳያስ ባዕሉ ወፂኡ እኳ እዩ ዝነግረና ዘሎ። ዝኾነ ይኹን ቅሩብነት ንዳያሎግ ኣብ እሂን ምሂን ከም ዘይብል ንዓለም ነጊሩ፣ ንዓና እውን ብተደጋጋሚ ነጊርና እዩ። ክሊር ዝኾነ ከመይ እንተኢልካ ንዝኾነ ይኹን ዝከታተል ኤርትራዊ ኣብ ኤርትራ ሓሸውየ ናይ ውድባት ከም ዘየሎ እታ ቀዳመይቲ ንሱ ደፊሩ ዝተዛረበ ማለት ድሕሪ ናፅነት ቀደም እኳ ዲሞክራሲ ክህሉ እዩ፣ ሰልፍታት ክህልወና እዩ እንዳበለ እዩ መፂኡ። እታ ደፊሩ ዝተዛረባ እዚኣ እያ፣ እታ ቀዳመይቲ። እዚ እንታይ ማለት እዩ? ናይ ውድባት ሓሸውየ ኣይክህሉን እዩ ማለት በቃ ዝኾነ ይኹን ካሊእ ፖለቲካዊ ፍልይ ዝበለ ካባና ንዓና ዝወዳደር የለን ማለት እዩ። ቀዳማይ ነምበር 1። ካልኣይ፣ ንዓለም ብምሉእ ኣብ ኤርትራ ዝኾነ ይኹን ኢሌክሽን ከም ዘይካየድ ብኣልጀዚራ ገይሩ በሲርዎ እዩ። እቲ ኢሌክሽን እንታይ ማለት እዩ? እቲ ዲሞክራሲ እንታይ ማለት እዩ? ቀደም ማለት እዩ፣ ኣብቲ ናይ ህዝባዊ ግንባር ፕሮግራም እውን ኣሎ። ዲሞክራሲ እንታይ ምዃኑ ማለት እዩ፣ ይገልፅዎ ነይሮም ቀደም ንሰብ ከደናግሩ። ኣብቲ ዝብፃሕ ምስ በፅሐ ግን፣ ንዓኻ መሊሱ ሓተካ። እንታይ ማለት እዩ ዲሞክራሲ? እንታይ ማለት እዩ ኢሌክሽን? ገለ ኢሉ ነቲ ጋዜጠኛ ኩሉ ሰብ ተሰሚዕዎ እዩ። ዋላ ን40 ዓመት ንድሕሪ ሕጂ ካብዚኣ ተበጊስካ ዋላ ን50 ዓመት እወ፣ ኦኬ። ዋላ ን50 ዓመት፣ ዋላ ን50 ዓመት ምርጫ ዝበሃል የለን ኣብዛ ዓዲ ኢሉ ነጊሩ እዩ። ሕጂ እውን ኣብዚ መወዳእታ ካብ ህግደፍ ንላዕሊ ኣነ እዚ ዓዲ ካሊእ ፖለቲካ ክሰርሕ ይኽእል እዩ ዝብል እንተልዩ ኣበይ ክኸይድ ኣለዎ ኢሉ? ኣብ ወርሒ። እወ። ኣብ ወርሒ ኣብ ማርስ ኪድ የለን፣ ህግደፍ ጥራሕ እዩ ዝብለና ዘሎ። ስለዚ እቲ ቋንቋ ክሊር ይመስለኒ እዩ ጀማ። በቃ ክሊርሊ እዚ ሰብኣይ ነጊሩና እዩ። ሕጂ እቲ እሞ ኸ እንታይ ንግበር? እቲ ስርዓት ባህርያቱ እዚ ካብ ኮነ ንዓና ኸዓ ብጋህዲ ካብ ነገረና ዝኾነ ይኹን ካሊእ ከም ዘይቅበል ብሕታዊ ከም ዝኾነ ይነጊርና እዩ። እንታይ ደኣ ንግበር? ብኸመይ ንቀይሮ? ዝብል ሕቶ እቲ ናይ መወዳእታ ሕቶ ማለት እዩ። እቲ ቅድሚ ሕጂ ዝተፈተነ ቃልሲ ምንእኣስ ዘይኮነ ውፅኢታዊ ኣይነበረን። 28 years ተቃሊስና፣ ሰብ ተቃሊሱ ለይትን መዓልትን ሰሪሑ ኣይሰራሕን ማለት ዝኾነ ይኹን ብሳይንሳዊ መገዲ ክትሪኦ ከለኻ ሲ፣ ሓንቲ ኤክስፐሪመንት ምሽ ትፍትን፣ ኦኬ፣ ሓደ ውፅኢት ትረክብ፣ ካልኣይ ግዜ ፈቲንካ the same ውፅኢት ነቲ ውፅኢት እንተ ደኣ ዝደግመልካ ኮይኑ፣ እንተ ደኣ ሰለስተ ኣርባዕተ ግዜ ደጊምካዮ ፅሉል ኢኻ ብሳይንስ ማለት እቲ ውፅኢት ንሱ እዩ። The same procedure ተኸቲልካ ዝተፈልየ ዓይነት ውፅኢት ክትፅበ እንተ ደኣ ዘሎ ኮይንካ ካሊእ ማለት ሕክምና ክትኸይድ ዝግባእካ ኣይሰርሕን እዩ። ስለዚ ንሕና እውን ካብ 28 ዓመት ንላዕሊ ግዜ ነጥፍኦ የብልናን። ደጊምና ኢና፣ ደጋጊምና ደጋጊምና ኣብ ናይ ስርክል ዝኾነ ዓይነት ኣካይዳ ኢና ንኸይድ ዘለና። ንኸይድ 360 እታ ስርክል ንሳ እያ ትድገም። ኣብታ ዝነበርካያ ትመፅእ፣ ኣብታ ዝነበርካያ ትመፅእ። ስለዚ እስከ ንቐይር፣ ኣካይዳና ንቐይር። ሰለስተ ኩርናዕ ንግበሮ። እቲ ናይ ስርክል ዝነበረ ሰለስተ ኩርናዕ እስከ ንበትና። ሕጂ እንታይ ማለት እዩ? እቲ ኣሰራርሓ ናይ ቀደም ውፅኢት ስለ ዘይረኸብናሉ ህዝባዊ ምንቅስቃስ ክፍጠር ክኽእል ኣለዎ። እቲ እንኮ ሕጂ ንሕና ከም ኣማራፂ ህዝቢ ኤርትራ ከቐምጦ ዝግብኦ ህዝባዊ ምንቅስቃስ ክምስርት ክኽእል ኣለዎ። ንሱ እዩ እቲ እንኮ ኣማራፂ ኣነ ብናተይ ዝሪኦ። ምክንያቱ ተፈቲኑ እዩ። እዚ ኸ ብኸመይ ክኸይድ ኣለዎ? ብመሰረታት ትጅምር፣ ብውልቀ ሰባት ትጅምር። መጀመርያ ኣብ ዘለኻዮ ጀሚርካ ትውድቦ፣ ወዲብካ ፕላን ትገብረሉ፣ ፕላን ጌርካ ተንቀሳቕሶ፣ ተንቀሳቒስካ ሓደ ናይ ግሙል እኩብ ድምር ምስ ኮነ ማዕበል ክፈጥር እዩ። ባዕሉ ማዕበል ክፈጥር እዩ። ልክዕ እዚ ኣብዚ ዞባና ዝረአ ዘሎ ብኸምኡ ዓይነት ፕሮሲጀር ዝኸደ እዩ። ናይ ኣጋጣሚ ነገር ኣይኮነን መፂኡ። ኣብ ሱዳን ዝመፀ ለውጢ it was not all of a sudden ዝመፀ ኣይኮነን፣ ዝተሰርሓሉ እዩ። ኣብ ኢትዮጵያ እውን ከምኡ፣ ኣብ ግብፂ ከምኡ፣ ኣብ ቱኒዝያ ከምኡ። ተዓጢቑ ዝኸደ ወታደር ኣይነበረን። ስለዚ ኣነ እዚአን ነጥብታት ክስታይ ክገብረልካ ፈቱ። ሶሪ ግዜ ከይበልዕ ነቲኦም ሰማዕቲ እውን ዕድል ክንህቦም ማለት እዩ። ጽቡቕ፣ ብጣዕሚ ጽቡቕ ሰላሕ። ክቡራት ተኸታተልቲ፣ ካብ ሕጂ ንደሓር ፕሮባብሊ ግዜ ኣለና። ሕቶ ርእይቶ እንተልዩኩም ደዊልኩም ክትሳተፉ ትኽእሉ ኢኹም። ጸጋ ኣቲኺ ኣለኺ? እወ፣ ኣትየ ኣለኹ። እወ፣ ክትብልዮ እትደልዮ ነገር ኣሎ? እወ፣ ናብዛ ናይ ሳልሕ፣ ቁሩብ ክውስኸላ ደልየ፣ እቲ ዝብሎ ዘሎ 100 ብ100 ተቐቢለዮ ኣለኹ። ትዝክር እንድሕር ኮንካ ዘርኡ፣ ሓደ ግዜ እንታይ ኢለ ነይረ? ንሰራዕ ኢለ። እቲ ንሰራዕ ዝበልክዎ ምኽንያት እቲ ቀደም ከመይ ጌርኩም ተሰሪዕኩም፣ ካብ ደገ ንውሽጢ፣ ብማሕበር ሰራሕተኛ ድዩ፣ ተምሃሮ ድዩ፣ ደቂ ኣንስትዮ ድዩ ኣቲኹም ኣብ ውሽጢ ከም ተሰራዕኩም፣ ብኡ ጌርኩም እውን ነዚ ኩሉ ዓወት ከም ዝመፀ እዩ ዝርድኣኒ። ብዙሕም ኣብቲ ፖለቲካ ዲፕሊ ኣትየ ስለ ዘይነበርኩ ሽዑ ማለት እዩ። ግን ከምኡ ኢልኩም ተሰሪዕኩም ትምዕብሉ ከም ዝነበርኩም እየ ዝፈልጥ። ሕጂ ደጋጊመ ኣቕሪበያ ነይረ። ሕጂም ኣብዚ ትማሊ ነይሩ ብዛዕባና ናይ ፕሮፌሽናልስ ገለ ኢሎም ዝገበርዎ ፃውዒት፣ ኣብ ኣሜሪካ ማለት እየ፣ ኣብ ኣትላንታ። ሕጂ እዚ ንምንታይ ይጠቕመና መሲልካ? ሓደ ነገር ኣነ እንታይ ኢለ ይኣምን መሲልካ? ኣብዚ ኣኼባታትና ዝግበር፣ በዚ ናይ ይኣክል ክጅምሮ፣ እቲ ይኣክል ኢሉ ተበገሰ ሰብ ኩሉ ሓደ ዓይነት ምዕባለ ዘለዎ ዘይኮነ፣ ተናሂሩ ኤርትራዊ ስምዒት ዘለዓለ እዩ። ሕጂ እቲ ለቨል ናይ ማይንድኻ፣ እቶም ሰባት ኮፍ ኢልካ ትዛረብ ዝመሳሰል ተኮይኑ፣ ኩሉ ግዜ ነቲ ሓሳብ ተቐቢሉ ኣዚሩ ርእዩ መልሲ ይህበሉ ወይ ካልእ መንገዲ ይፈጥረሉ ማለት እዩ። ሕጂ ከምዚ ሳልሕ ዝብሎ ዘሎ፣ ንሕና በቢ ፕሮፌሽናል ድዩ ብገለ ተሰሪዕና ባይቶና ነደልድሎ ማለት እዩ። ሕጂ ኣብዚ ደገ ተሰሪዕና ከይንተርፍን ኩሉ ግዜ ኮኔክሽን ንዓድና ክህልወና ኣለዎ። ሕጂ እዚ ነገር እዚ ዝብሎ ዘሎ ሓቁ እዩ። ሕጂ እቲ መንእሰይ ድዩ እቲ ማእከላይ ዕድመ ድዩ ኩሉ ተተሓሒዙ በብማይንድ ዕብየት ይራኸብ፣ ብኡ ይነቅሕ። ከምዚ በዓል ሱዳን ዝገበርኦ ድዩ ከምዘን በዓል ግብፂ ድዩ ኣብኡ ክንበፅሕ ንኽእል ኢና ኢለ እየ ዝኣምን። ሕጂ መብዛሕትኡ ግዜ ንብተን ኣብቲ ውሽጢ ነቲ ኣይድያ ናይ ሓደ ዘቕርቦ እቲ ሓደ ሓደ ግዜ ብክፋእ ዘይኮነ ካብ ዘይምርዳእ ይለዓል። ሓደ ሓደ ፅልዋ ከ ኣሎ። መን እዩ ዝዛረብ ዘሎ? እንታዋ እዩ? እንታይ ደልዩ? ስቕ ኢልካ ንእሽተይ ሽም ትውስኸሉ ነቲ ሰብ፣ ነቲ ተሲኡ ብዛዕባ ዓዱ ዝዛረብ ዘሎ ማለት እዩ። ሕጂ ከምኡ ኢልና ፋሕ እንዳበልና ንመፅእ። ረእይዎ ይከኣል፣ ይኣክል ሕጂ ናበይ ይኸይድ ኣሎ? ይጨውይዎ ኣለዉ፣ ድላዮም ትርጉሙ ህብዎ ኣለዉ። እቲ ማእከል ዘሎ ሚስክናይ ከዓ እንታይ ኮይኖም ናብዚ ከይዶም ጥራሕ እዩ ዝብል። ምክንያቱ እቲ ማይንዱ ሰፊሕ ኣይኮነን። እንታይ እዮም ዝገብሩ ዘለዉ? ኣይኸይድን እየ ዝብል ዘረባ መፅእ ማለት እዩ። ከምኡ ኢልና ፋሕ ኢልና ንተርፍ። ንጅምሮ ፋሕ ንብል፣ ንጅምሮ ፋሕ ንብል። ካብ ንወፅእ ኣትሒዝና ከይተኣከብና ወይ ከይፈተና ኣይተረፍናን። እዛ ናይ ትማሊ ናይ ብሓቂ ናዕቢ ከማን ትዝሕል ኣላ ማለት እዩ። ሕጂ እዚኣ ከይዝሓለት ኣብ ዘዘለናዮ ንሰራዕ። ብኸመይ ንስራዕ? ኣብ ሕጂ ኣውስትራልያ ዘለዉ ክስርዑ ከለዉ እቶም ዝመስል ፕሮፌሽን ይቕፅል። ማስ ሜድያ መሊኡና ኣሎ። ንካናዳ መፅእ፣ ንኣሜሪካ መፅእ፣ ኮኔክት ንገብሮ። ሕጂ እዚ ንዓቢ ኣለና ማለት እዩ። እቲ መልእኽቲ ይሓልፍ ኣሎ ማለት እዩ። ኣብ ሓደ ፔጅ ንኸውን ኣለና ማለት እዩ። ሕጂ እዚ ናይ ግድን ኣብዛ ሰዓት እዚኣ ብህፁፅ ክግበር ዘለዎ ነገር ማለት እዩ። ምክንያቱ ተላዒልና ኣለና። መን ኣላዒሉና? ኢሰያስ። ኢሰያስ ሕጂ ፀሓዩ እዩ በሪቑሉ። ኣትዮሙና ንብል። መብዛሕትኡ ግዜ ክህሉ ክእል እዩ ናይ ኢሰያስ መልእኽቲ ኣብ ማእከልና ክኣትወና። ግን ሕጂ ብዙሕ ሓይሊ የብሉን። ሰኣን ነንሕድሕድና እቲ መልእኽቲ ንህቦ ምቅብባልን ምርድዳእን እዩ ፋሕ ዘብለና ዘሎ። ኣነ ከምዚ ኢለ እየ ዝኣምን። ነዞም ኣሕዋተይ ከዓ ብጣዕሚ የመስግኖም፣ እዚ ዘድሊ መልእኽቲ ዘሕልፍዎ ዘለዉ ማለት እዩ። ጽቡቕ ርእይቶ እዩ ጸጋ ኣልዒልክዮ ዘለኺ። ምኽንያቱ ብኸድምዕ ዝኽእል ኣገባብ ቃልሲ ክንቃለስ ይግባእ። ህዝብና ኣብ ወፃኢ ዘሎ፣ ኣብ ስደት፣ ኣብ ዲያስፖራ ዘሎ ብኸድምዓሉ ዝኽእል መገዲ ክተኣኻኸብ ዘዕንቅፎ ብዙሕ ነገራት ኣለዉ። ብዝተፈላለየ መገድን ብዝተፈላለየ ኣከያይዳን፣ እቲ ሒዘ ጸኒሓዊ ኣገባብ ኣከያይዳ ዕንቅፋታት ኣሎ፣ ዘይብቕዓታት ኣሎ። ሕጂ እቲ ከመይ ኢልና ንበቕዖ ግን ተሓባቢርና ብኸምዚ ጸጋ ዘቕረበቶ ጉዳይ ሃገርና ከይተሓባበርና ክንሰርሖ ኣይንኽእል ኢና። ሕጂ ዝተበታትዐ እዩ ዝመስል፣ ዝተበታተኸ እዩ ዝመስል። ሓደ ምሳሌ ናይ ትግረ ኣሎሲ፣ ንተሓመራዳ ይጸሪ ይብሉ። ከይተበታትዐስ ኣይጸርን እዩ ማለት እዩ። ሕጂ ሰትል ክገብር ክኽእል ኣለዎ። እቲ ምብትትዑ ሰትል ኣብ ክገብረሉ ዝኽእል ደረጃ በጺሑ ብውዱብ ኣገባብ ቃልሲ ናይቲ ህዝቢ ክቕጽል ክኽእል ኣሎ። ሓቅኺ ኢኺ። እዚ ኸኣ ንሰማዕትና ኩሉ ተሰሚዖም ተረዲኦም ኣብ መስርሕ ተግባራዊ ስጉምትታት ናብ ምውሳድ፣ ብፍላይ ከኣ እቶም ምሁራት፣ እቶም ምኩራት፣ እቶም ፈሊጣውያን ናይ ጽባሕ ናይ ኤርትራ ፕላትፎርም በብመገዶም ከቕርቡ ዝኽእሉ ናይ ኢንጂነርስ፣ ናይ ሰብ ሕጊ፣ ናይ ሳይንስ፣ ናይ ሓኻይም፣ ናይ በብሞይኡ ከምቲ ዝበልክዮ ክዳለውሉ ዝግባእ፣ ነዚ ህዝቢ እዚ ኸኣ ናይ ጽባሕ ኤርትራ እንታይ ትመስል ከርእይሉ ብዝኽእሉ መገዲ ክውደብን ክሰርሕን ክኽእል ናይ ኩሉ ትጽቢት እዩ። ስለ ዝኾነ የቐንየልና ጸጋ። ናብ ኣማን ክምለስ፣ ኣብቲ ንመንእሰያት ዘጋጥሞም ዘሎ ጸገማት ካብተን ዘቕረብካያ ነጥብታት ክትቅጽሎ ትደሊ እስከ ቅርበልና። ወይ እውን ምስኡ ተሓሒዝካ ምስቲ ክወሃብ ዝጸንሐ ርእይቶታት ብምትሓሓዝ ቀጽል። ሕራይ፣ የቐንየለይ መምህር። የቐንየልና ክቡራት ኣሕዋት፣ ጸጋ በረኸት ከምኡውን ተኽለ ተመስገን። ናይ ብሓቂ ኣሀብቲምኩሞ ነቲ ንእሽቶ ንእሽቶ ሓሳባትና ናይ ብሓቂ ኣሀብቲምኩሞ። የቐንየልና፣ ክብረት ይሃበልና። ዋላ የቐንየልና ዝግብኦ እኳ እንተዘይኮነ ስራሕና እንተኾነ ኢድ ንኢድ ተተሓሒዝና ኢና ነቲ ዓወት ክንከዶ፣ ተገዳዲፍና ኣይንኸይድን ኢና። ስለዚ ከመስግነኩም ይፈቱ። ሓንቲ ጸጋ ዘለዓለታ ሲ እዚ መንእሰይ ሕጊ ክንምህሮ ክፈልጥ ከም ዘለዎ ኢላ ነይራ። እቲ ናይ ብሓቂ ጠፊእና ዘሎን ብፍላይ ነዚ መንእሰይ እዚ ከዓ ንሱ እዩ። ምክንያቱ ብበትሪ እምበር ብሕጊ ኣይኮኑን ምሂሮሞ፣ በትሪ እዮም ጥራይ ምሂሮሞ። ሓቂ። ቅድም ኣብ ታሪክ ከም ንሰምዖ ሲ ኣብ ኤርትራስ ወተሃደር ኣይነበረን፣ ፖሊስ ግን ነይሩ፣ ዓቃቢ ሕጊ ማለት እዩ። ኣብ ኤርትራ ኣብ ባህልና ወይ ኣብቲ ህዝቢ ኤርትራ ዝኽተሎ ዝነበረ ሕግታት ሓደ ሰብ ዝባን ሕጊ እንተኢልካ ደድሕሪኡ ኢኻ ትኸይድ። ዓቕሚ ይሃሉኻ ኣይሃሉኻ ዝባን ሕጊ ዝበሃል ኣርእስቲ እንተልዒሉ ደድሕሪኡ እንዳ ዳኛ ትኸይድ። ምክንያቱ ዝባን ንሕጊ ከይትረግፅ፣ ሕጊ ክቡር እዩ ኣብ ህዝቢ ኤርትራ። ህዝቢ ኤርትራ ብሕጊ ተመሓዲሩ ተማኢዙ ዝኸይድ ለዋህ ለባም ህዝቢ እዩ። ነዚ ነገር እዚ እዮም ኣጥፊኦሞ። ሕጊ ዝበሃል ኣብ ኤርትራ ሕጂ ዱላ ጥራይ እዩ ናይ ህግደፍ መስርሕ። እዚ መንእሰይ እዚ ከዓ ከምቲ ዝበልክዮ ሕጊ ስለ ዘይፈልጥ ዋላ ኣብ ዝኣተዎ ዓዲ እውን እኮ እዩ መሰላቱ እናተበደለ ከሎ ዘይሓትት። ምክንያቱ ኣይፈልጥን እዩ። ካልእ ሃይማኖታት፣ ንሃይማኖታት ከዓ መፂኦም ሃይማኖት ኣቦይ ኣባሓጎይ ነባሓጎኻ እንተሓደ ነብሩ ነይሮም። ፀገም ርኢና ሰሚዕና ኣይንፈልጥን። ኣብ ኤርትራ ብከምዚ ብሃይማኖት ተባኢሶም ዝበሃል ታሪክ ኣይፀንሓና ንዓና ኣይነበረን። ኩሉ ግዜ እታ ትምህርቲ ዝበልናያ፣ እታ ልምድን ባህልን ዝበልናያ፣ እታ ታሪክ ዝበልናያ ዘይምፍላጥ ዝኾነ ሰብ መፂኡ ንድኹም ሕብረተሰብ ከዓ ኩሉ ግዜ ብባህሊ፣ ብሃይማኖት፣ ብኣውራጃ፣ ብቀቢላ ብኡ እዮም ዝኣትዎ። ኣውራጃ እኮ ምሕደራ እዩ። ዋላ ሓንቲ ካልእ ትርጉም የብሉን። ኣብዚ ዓዲ እኮ ስቴትስ ዝበሃል ኢና። ብስቴትስ ነናተን ሕግታት ኣለዎ ንመሓደራ። ካብ ኣውራጃ ናብ ወረዳ፣ ካብ ወረዳ ናብ ዓዲ። እቲ ዓዲ ኸ ናይ ገዛ ርእሱ ኣካያዲ ዓዲ ድዩ ባይቶ ዓዲ ተባሂሉ ዝሰርሓሉ ኣሎ። ዋላ ሓንቲ ካልእ ዋላ ሓንቲ ትርጉም ኣይትህቦና። ነዚ ግን እቶም ደረጃ ንቕሓትና ስለ ዝተሓተ ይጥቀሙሉ ኣለዉ ከም መባኣሲ ወይ ንኻልእ ትርጉም ሂቦም። ኣውራጃ ነይሩ እዩ ቀደም፣ ንመባኣሲ ዘይኮነ ንምሕደራ ጥራይ እዮም ዝጥቀሙሉ ነይሮም። ተበለፅቲ ሓይልታት ግን ሎሚ ናይ ውሽጢ ይኹን ናይ ደገ ንውልቃዊ ረብሓታቶም ክብሉ ኣብዚ ደረጃ እዚ ኣውሪዶማ። ምክንያቱ እቲ ሕብረተሰብ ደረጃ ትምህርቱ ትሒቱ ስለ ዘሎ፣ እቲ መንእሰይ ዓቃብነቱ ኣብ ሃገራውነቱን ታሪኹን ከም ዘየለ ይርእይዎ ስለ ዘለዉ ዕንክሊል ከብልዎ ይረኣዩ ኣለዉ። ካልእ እቲ ስርዓት ዘጥፎ ምናልባት በዓል መምህር ነርኩሞ ትኾኑ፣ እቲ ማሕበራት ዝበሃል ማሕበር መምሃራን፣ ማሕበር ሰራሕተኛታት፣ ማሕበር ሸቃሎ፣ ማሕበር ናይ ፋብሪካ ሰራሕተኛታት፣ ማሕበር ምሁራን፣ ማሕበር እዚ ዓብይ ተራ ኣለዎ ቃልሲ ንክትፍፅም። ዛስዋይ ከዓ ዓብይ ዓወት ተመዝግብ ነይሩ ኣብቲ ናይ ኣቦታትና ቃልሲ ዝነበረ ኣብ ብረታዊ ቃልሲ ማለት እዩ። ማሕበራት ብማሕበር ተወዲብካ ብዙሕ ነገር ይግበር። እዘን ማሕበራት እዚአን ኣለዋ ድየን ሎሚ? ብመሰረቱ እየን ደለዋ። እታ ሓንቲ ማሕበር ዝብልዋ እዛ ናይ ሃማደ ናይ መጠቃዕ ማሕበር ጥራይ ኣላ። ንሳ ናይ ሰለያ ስራሕ። እተን ኣብኣ ዝቃወማ ኣዴታት ኣይኣትዋን እየን ኣብታ ማሕበር። ከም ስጎጋ እየን ዝግበራ። ናይ ምጥቃዕ ማሕበር እያ እታ ናይ ሃማደ ትበሃል ዘላ። ናይ ብሓቂ ድያ? ሃማደ ደቂ ኣንስትዮ ከብደን ረጊፆም ህፃውንቲ ዕሸላት ኣብ ከብድን ኣብ ቤት ማእሰርትን እናሰደዱለን ከለዉ ጠጠው ዘይትብል ማሕበር ዳ ከመይ ገይራ እያ ማሕበር ክትከውን? ስለዚ እቲ ማሕበራት ናይ ብሓቂ ውፅኢት ስለ ዝነበሮ ንዕኡ በቲኾሞ። ኣነ ግን ሕጂ እንታይ እየ ክብል ነዚ መንእሰይ እዚ? ኢሎም እዮም ኩሎም። ጸጋ ሓፍተይ ኢላቶ እያ፣ ተኽለ ሓወይ ኢልዎ፣ ሳላሕ ኢልዎ፣ መምህር። ሕጂ እዚ መንእሰይ እዚ፣ እዚ ዝወረዶ ነገራት እዚ ካብ ኮነ፣ ኣንተ ብዝተንከፋ ሳላሕ፣ እዚ ባህልና ዘይኮነ ነገር፣ መንእሰይ 60ታት 70ታት ኣብ ማእኸል ከተማ ኣስመራ እኮ እዩ ጀነራላት ረሽን ወፂኡ። ኣብ ማእኸል ኣስመራ እኮ እዩ ብሽጉጥ ይዋጋእ ነይሩ። ናይ ሎሚ መንእሰያት ከ ብናእሽትና ሓንጎልና ስለ ዝፀቐጥዎ ስለ ዘበላሸውና ንክልተ ሰለስተ ሚእቲ ሓደ ራሻይዳ ካራ ሒዙ ንሓፍቶም እንዳዓመፃ ጠጠው ኢልና ንዓምፃ። እዚ ዘይኮና ንሕና። እዚ ዓብይ ኣደራዕ ዝወረዶ መንእሰይ ቶታሊ ሓንጎሉ ስፖይል ዝገበሮ። ነዚ ክንቀራረብ ተኮይንና ከዓ ናይ ኩልና ሓላፍነት ሰንሰለት ዓብይ ንእሽቶ ወድና ጓልና ኢድ ንኢድ ተተሓሒዝና ነዚ ሞይቱ ዘሎ ስርዓት ካብ ሃገርና ተኣልዩ ስርዓተ ሕጊ፣ ስርዓተ ፍትሒ፣ ማሕበራዊ ፍትሕታት፣ ማሕበራዊ ኣገልግሎታት ኣብ ሃገርና ክስራሕ ተኮይኑ ብፍላይ እቶም ሰብ ሞያ፣ እቶም ዓቕሚ ዘለዎም ዓብይ እጃም ከበርክቱ ኣለዎም። ኣብዚ መንእሰይ እዚ ኣብ ትምህርቲ ከማን እንተዝደፍኡሉ ምፅእ ምስ በለ ናብ ስራሕ እዩ ድጎይ። እንታይ እዩ ኮይኑ ናብ ስራሕ ድጎይ? ምክንያቱ ኣብ ዓዲ እንታይ ዘለና ኤርትራውያን እቲ ስጋና ኣይተበታተኽን፣ ገና እቲ ኮኔክሽን ኣሎ። መፂእኻ ሲ ገዛኻ እያ ትረኣየካ። እዚ መንእሰይ እዚ ከይመሃር ፀሊኡ እውን ኣይኮነን። እቲ ናብራ ኣብ ኤርትራ ዘሎ ባኒ ከሊእዎ ኢሳያስ ንህዝቢ ኤርትራ። ኣብ ቀበሌ ከድካ ባኒ ትወስድ ኣብ ዓለም ዘይተገብረ ነገር። ማይ የለን ኣብ ኤርትራ። ገዛኻ እንታይ ክሽገሩ ይኽእሉ ንስኻ ኣቲኻ እንተዘይሰዲድካሎም ስለ ዝፈልጥ ናብ ስራሕ ኣርገፍገፍ ብል። እታ ትምህርቲ ናይ ትምህርቲ ዕድል ካብኡ ቢላ ትሰናኽሎ። እዚ ነገራት ስለ ዝወረደና ናይ ኩልና ሓላፍነት እዩ። ናይ ኮሚኒቲታት፣ ናይ ማሕበራት፣ ናይ ምሁራን ኣካላት ኢድ ንኢድ ተተሓሒዝና። ምክንያቱ ኣነ ብዘይ በኣኻ መምህር፣ ንስኻ ብዘይ ሰላሕ፣ ብዘይ ተኽለ፣ ብዘይ ጸጋ ኤርትራ ዋጋ የብላን። ንኩልና እያ ክትጥርንፈና። ኩልና ክንጥርንፍ ተኮይንና ኢድ ንኢድ ተተሓሒዝና ኢና ክንኣቱ ዘለና። ኢድ ንኢድ ተተሓሒዝና ኢና ክንሰርሕ ዘለና። ስለዚ እዚኣ ጥራይ እየ ክላቦ ዝደሊ። ካልእ ምናልባት ሕቶ እንተሎ ክንሰምዕ፣ ክብረት ይሃበልና ካልኣይ ደጊም። ጽቡቕ፣ ጽቡቕ፣ ሰላሕ፣ ንርእይቶታትካ እውን ኣዚና ኣዕዚዝናን ኣኽቢርናን ኢና እንሪኦ። ኣይ ሚን ኣማን። ሶ፣ ሕጂ ናብ ሰላሕ ክምለስ እየ። እስከ ሰብ ይድውል ኣሎ እሞ ቸክ ክንገብሮ። ሄሎ፣ መን ክብል? ተኽለ እየ መምህር። ኦኬ፣ ተኽለ፣ ቅድሚ ናብ ሰላሕ ምምላሰይ እስከ ቀጽል። ሃሎ ተኽለ። ኣነ ምሳይ ዲኻ ዘለኻ ዋላ ካልእ ይደውል? ክወፀሉ። ኖ፣ ኖ፣ ምሳኻ ኣለኹ። ቀጽል ኢለ። ኦኬ። ርእይቶኻ ቀጽል። ንሰላሕ ዋላ ናባይ? ኖ፣ ንዓኻ ቅድሚ ናብ ሰላሕ ምምላሰይ። እወ፣ ኣነሲ ኣብዚኣ ናይ ህግደፍ ክጽገን ይኽእል ድዩ ትብል ትንተና ሓውና ሰላሕ ዘምጻሲ ብጣዕሚ ክስቆረና ኣለዎ። ብጣዕሚ ጽቡቕ ገይሩ እዩ ኣቕሪብዎ። ቀዳማይ ነገር ንክልቲኦም እንታይ ደስ ኢሉኒ መስለካ? ብጣዕሚ ጽቡቕ ሂሚሊቲ፣ ተዋዱዕ ንብሎ ብዓረብኛ ዘለዎም ሰባት እዮም። ግን ሰብ ዓበይቲ ሓሳባት ዘለዎም ብጣዕሚ ምኩራትን ፈላጣትን ኣሕዋት እዮም። ስለዚ ሲ እቲ ኤርትራዊ ባህሊ ሃልይዎም ሲ ንሕና ንሓሳብኩም ዘይኮና ሃብቲምና ሰላሕን ኣማንን፣ ንስኻትኩም ሃብታም ሓሳብ ሒዝኩም ስለ ዝመጻኹም ኣድሚቕኩምና እየ ዝብል። ሕጂ እንታይ እዩ፣ ሰላሕሲ ብጣዕሚ ጽቡቕ ገይሩ እዩ ኣምጺእዋ። እዚኣ ኸኣ ክትስቆረና ኣለዋ በሃላይ ኣነ። ብፍላይ እዞም ኣብ ደንበ ፍትሒ ኣለና ንበል። እዚ ህግደፍ ዝበሃል ሪፎርምድ ክኸውን ዝኽእል ትካል ኣይኮነን። ናይ ጥፍኣት ትካል እዩ። ኣብ ዝሓለፈ ፈነወ እውን ሓወይ ሰላሕ እንታይ ኢሉ፣ ካንሰረስ ዝኾነ ክስታይ እዩ፣ ኢንስቲቱሽን እዩ። ሕጂ ካንሰር እንታይ እዩ ዝገብር? ንሓንቲ ኦርጋኒዝም ዲስትሮይ ገይሩ ንነብሱ ከዓ ዲስትሮይ ይገብር። That's what cancer is። ሕጂ ህግደፍ ካንሰር እዩ። ሕጂ እቲ the only solution ዘሎ ነዚ ካንሰር እዚ ከነውፅኦ ኣለና ካብቲ ኦርጋኒዝም፣ ማለት እቲ ኦርጋኒዝም ሰርቫይቭ ክገብር እንተኮይኑ። ምክንያቱ ህግደፍ ሪፎርምድ ክኸውን እዩ ኢልካ ምእማን እቲ ናይ 28 ዓመት ተመክሮ ፅቡቅ ጌርካ ዘይምምዛን እዩ። ሰላሕ እኮ ፅቡቅ ገይሩ ኣቕሪብዎ። ዋላ ሳይንቲፊክሊ እንተ ደኣ ርኢኻዮ ሲ እቲ ኤቪደንስ እንታይ እዩ ዝርኤና? ሪፎርመብል ከም ዘይኮነ። ሕጂ ነዚ ኢንተርቴይን ዝገብሩ ሸነኻት ኣብ ደንበ ፍትሒ ዘለዉ ንነብሶም ኣታሊሎም ንኻልኦት እውን የታልሉ ኣለዉ። ማለት ኣብ ዘይከውን ኢና ንምህለል ዘለና፣ ኣብ ዘይሰምዓካ ደብሪ ዶ ትምህለል ኢኻ? ምክንያቱ ፅቡቕካ ይምፅዎ ባዕሉ እቲ ዋና ናይታ ህግደፍ ኢሳያስ ንዳያሎግ ኦፕን ከም ዘይኮነ ሲ 28 ዓመት ብተደጋጋሚ መንገዲ ተዛሪቡ እዩ። እቲ ዝኸፍአ ገበን ዝገበሮ ኣብ ናፅነት ነብዕለሉ ናይ ኣዋጅ ኣንጻር ኤርትራውያን እዩ ኣዊጁ። ብግቡእ ክርድኣና ኣለዎ። ናይ ውድብ ሓሸውየ ማለት እኮ ኤርትራውያን ኣይቅበልን እየ ማለት እኮ እዩ። ልክዕ። ካልእ እኮ ትርጉም እኮ የብላን። ሕጂ እዚ ክርድኣና ኣለዎ። ካልኣይ እዛ ኮንስቲቱሽን ናይ እንዳ ብላታታት እዚኣ ከዓ ክትቅደድ እዩ ዘለዋ እየ ድብል ኣነ። ናተይ ፐርሰናል ርእይቶ እዩ። ፅቡቅ እኮ የምፅዋ ሰላሕ። ዋላ ሓንቲ ትርጉም ዘይብላ ባዕሉ እቲ ናታ ሓላፊ ሜታ ኢልዋ እዩ። ሕጂ እዚኣ ሪፎርም እትኾነሉ ነገር የብላ። ከምዚ ቀዋኒን ሰፕተምበር ናይ ነሜሪ ከምኡ እያ እዚኣ ክትጓሓፍ እዩ ዘለዋ። ሕጂ ዝቅየሙ ሸነኻት ኣይሰኣኑ ንኾኑ እዮም። ህዝብና ድሚፁላ እንድዩ ገለ ዝብሉ ሓሰውቲ እዮም። ህዝቢ በዮ ድሚፁላ? ብፕሮፓጋንዳ ኣጣቕዕ ተባሂሉ ከምዚ ሃማደ ሓዊስካ ዶ ገለመልታት ነይርናዮ ኢና እኮ። ንክሪቲካል ዲስካሽን ኤንድ ዳያሎግ ብዲቤት፣ ብኮንስቲቱሽናል ዲቤት ዘይሓለፈ ፕሮሰስ ናቱ ብሮክን ዝኾነ እዩ። ሕጂ እቲ ፅገና ዝበሃል ምህለላ ናይ ደሉዥን እዩ። ናይ ዕብዳን ምህለላ እንተዘይኮይኑ ዋላ ሓንቲ ትርጉም ዘለዎ ኣይኮነን። ሕጂ እምበኣር ንሕና ከም ሕብረተሰብ ቀጻልነትና፣ ሰላምና፣ ህይወትና ከነድሕን እንተ ደኣ ኮይንና ህግደፍ፣ ህግደፋዊ ኣተሓሳስባ፣ ህግደፋዊ ፖሊሲታት ኩሉ ክንጉሕፎ እዩ ዘለና። ምክንያቱ እተን ትካላት እኮ ምፅወን፣ እተን ትካላት ሰብ ዘሳቅያ ትካላት ጥራሕ እየን ዘለዋ ኣብ ኤርትራ። ሕጂ ነዚአን ሰብ ንፅግነን ኢና ትብል ይሕዝን እኮ እዩ። ጥዑይ ሕክምና እንተዝህልዎ ስዋ ክንፅግኖ ኢና፣ ደሓን ኤክስሬይስ ክንገዝእ ኢና ገለ ትብል። እዚ ብፀጥታ እንዳረዓደ ንመንእሰያትና ናብ ስሌቨሪ እንዳቀየረስ ነዚ ክንፅግን ኢና ኢልካ ከማን ኤንተርቴይን ክትገብር ከለኻ ነቲ ስቅያት ናይ ህዝብና ብግቡእ ዘይምርዳእ ማለት እዩ። እቲ ዳያሎግ ምግባር ብሰላም ምፍታሕ እሙን ድሉይን እኳ እንተኾነ፣ እዚ ስርዓት እዚ ግን እቲ ግቡእ ናቱ መንነት ክንህቦ ኣለና እየ ዝብል ኣነ። እሞ የቐንየልና። ኣነ እዚኣቶም ብጣዕሚ በላሕቲ ኣሕዋት፣ መቸም it is an honor and እዚ privilege ንዓኻትኩም ኣብዚ መፂኹም ክስታይ ክትገብሩና ከለኹም ሲ ዝስምዓኒ ሓበን ብጣዕሚ ወሰን የብሉን። ክትቅፅልዎ፣ ብዙሓት ከማኻትኩም ሰፋሕቲ ኣእምሮ ዘለዎም ኤርትራውያን ከምዚ እንዳበሉ ክዛተዩ፣ ተዛቲና ከዓኒ ኣብ ፍታሕ ክንመፅእ። ፀጋ ሓብትና እውን ብጣዕሚ ለባም ሓብቲ፣ ፅቡቕ ርእይቶታት ክትህቢ ፀኒሕኪ፣ ሓቅኺ ኢኺ። እቲ ፀገምና እንታይ እዩ? ንፁርነት። ንሕና እቲ ፀገምና እንታይ እዩ? ንፁርነት። ንፁርነት ንኸይህሉ ከዓ ናይ ኢሳያስ ቀንዲ ስራሕ ከዓ ንሳ እያ። እዚኣ ክትርዳኣና ከዓ ኣለዋ በሃላ እየ። እሞ ብጣዕሚ ክብረት ይሃበለይ መምህር፣ ናባኻ ግዜ ከይወስድ፣ ምናልባት ካልኦት ክሓቱ ዝደልዩ ሰማዕቲ ከይህሉ። ጽቡቕ ተኽለ፣ እዞም ኣሕዋት ብጣዕሚ ኣድማየር እንገብሮም ኣሕዋት እዮም። ክንገድፎም ከ ኣይኮንናን፣ ምኽንያቱ እቲ ሕቶ መንእሰያት ክሳዕ ዝምለስ ካብቶም ቅድመ ግንባር ኮይኖም ክቃለሱ ዘለዎም ሓላፍነት ዝተሰከሙ መንእሰያት ጌርና ስለ ንወስዶም ክሓድጎም ኣይኮነን። ንሕና ከም ንጋባእ ጥራሕ ዘይኮነ፣ እቲ ህዝቢ ኤርትራ እውን ክሓድጎም ኣይኮነን። ዓብዪ ሰከም እዩ። ሕጂ ናብ ሰላሕ ክምለስ፣ ኣብዚ መወዳእታ ካብቲ ኩሉ ክበሃል ዝጸንሐን ንስኻ ካብ ተሪፉኒ ኣሎ ትብሎን እስኪ ሓሳብካ ቀጽል። ኦኬ፣ መምህር የቐንየለይ ደጊመ፣ ንተኽለ ተመስገን፣ ቃላት ይውሕደኒ ሕጂ ከይጋገ፣ ማለት ናይ ብሓቂ እንታይ እሞ፣ ምናልባት ኣማን ካባይ ንላዕሊ ኣርቲኩሌት ክገብሮ ይኽእሉ እዩ እሞ፣ ንዕኡ ክገድፎ እየ ንተኽለ ማለት እዩ። ያ፣ ኦኬ። ሕጂ እንታይ እዩ እቲ ተሪፉ ዘሎ? ምናልባት ሓንቲ ዛንታ ኣላ ንዓይ ዘጋጠመትኒ፣ ተምሃራይ ናይ ዩኒቨርሲቲ ከለኹ እዚ፣ ኣብ 2 ደቂቕ ደሓን ክትወስደላ እያ፣ ብዙሕ ግዜ ይወስደልካን እየ መምህር። ሕጂ እንታይ እዩ፣ እንታይ ገይሮም ሲ ሓደ ዝኾነ ናይ UNDP ዝምወል ፕሮጀክት ናይ እዚኦም ተመዛበልቲ ካብ በዚ ናይ ኩናት ኣብ መንጎ ኤርትራን ኢትዮጵያን ዝነበረ ንዕኡ ክትግምግሙ ኢሎም ገንዘብ ሂቦሞም፣ ማለት ገንዘብ ሓገዝ መፅዩ። ሕጂ እቲ ሓገዝ ህግደፍ ወሲዶም፣ በሉ ኣብቲ ግዜ ዕርፍትኹም ተምሃሮ ስርሕዎ ኢሎም። እቲ ገንዘብ መዓት ገንዘብ እዩ ነይሩ። ንሕና ፈሊጥና ክንደይ ምዃኑ ንዝኾነ ነፍሲ ወከፍ ሰብ ሓደ 300 ዶላር እዮም ክኸፍሉና ሓሲቦም ነይሮም እዚኦም እቶም UNDP። እቲ ህግደፍ ግን ኩሉ ግዜ ስርቂ እንድዩ፣ እቲ ገንዘብ ወሲዱ 800 ናቕፋ ክኸፍለኩም እየ እሞ ንስኻትኩም ስርሕዎ፣ እዚ መደብ እዚ ናይ ኤርትራ ናይ ናሽናል ፕሮጀክት እዩ ገለመለ ኢሎም። ኣብኡ ዝኾነ ትፈልጥዎ ኢኹም እቲ ዛንታ ናይ ሰመረ ከሰተ ዝነበረ ሽዑ ናይ ዩኒየን ናትና ሓላፊ ነይሩ። ብዝኾነ ኣኪቦም ኣኪቦም ሓደ ብርጌድ ኣምፂኦም፣ ካብቲ ናይ ዘለናዮ ኣኪቦም ናብ ገላዕሎ ለይቲ ይወስዱና ማለት እዩ። ሕጂ ብዝኾነ እቲ ዛንታ ኣብኡ ዝነበረ ብዙሕ እንድዩ። ኣነ ክስታይ ክገብረላ ዝደሊ እንታይ እያ መስለካ እታ ፖይንት? ውጩ መፂኡና ሽዑ፣ ውጩ መፂኡ ኣኪብና። ሕጂ እንታይ እዩ ምስኡ በቃ ተዓጂቡ ገለ ራሽራሽ ዘለዎን መካይን መዓት እዚ ናይ እንታይ ዶኖ ምብታዕ ዶ ገለ ዝብልዎ ኣብኡ መዓት በቃ ኣብኡ ኣምፂኦም ጠጠው ይብላ። ንሱ ከዓ ብላንድ ክሩዘር መፂኡ። ሕጂ እንታይ ይብለና? ኣብቲ ደንደስ ባሕሪ እዮም ገላዕሎ፣ ስምዑ ይብለና ማለት እዩ። እዛ ባሕሪ እዚኣ ትሪእዋ ኣለኹም፣ እዚ ኦቲ ዝብል ከምዚ ኦቲ ገልጣም ባሕሪ ትሪእዎ ኣለኹም ናይ ቀይሕ ባሕሪ፣ ኣሃ፣ መዓት ኤርትራዊ ዝወሓጠት እያ። ንዓኹም ከዓ ኣብኣ ክነጥልቐክን ወላ ሓንቲ ካብ ኦግዶ እዚ ሓንቲ ቃንጫ እንተወሲድካሉስ እንታይ ኢፌክት የምፅኣሉ? ማይ ይሕልፍ ዶ ኣይሕልፍን? ንስኻትኩም ከዓ ከምኡ ኢኹም። እዚ ሰውራ እዚ ደቁ እንዳበልዐ ዝመፀ እዩ ይብለና ማለት እዩ። ሕጂ ማለት ራዕዲ ኣትዩና ናይ ብሓቂ ሰብ ፈሪሑ ሽዑ። ድሓር እንታይ ይገብሩ? ለይቲ ሰዓት 2 ገለ ዝኸውን ሓደ ብርጌድ ድዩ ሰራዊት ገለ ኣምፂኦም ብምሉእ 3000 ገለ ዝኸውን ተምሃራይ መቒሎም ጎጉጅለ ናይ 50 ገይሮም ኣብቲ ናይ ደንካልያ ሰሃራ ብዝተፈላለየ መገዲ 50 ሒዞምካ ከዱ። እታ 50 ካብአቲ ከዱ ኣይትራኸብን ኢኻ። ሓደ ሰዓት ምስ ከድካ ኣብኡ ወረቐት በብሓደ ይፅውዑኻ። ብከላሽን ተዓጂቦም ማለት መዓት ሰራዊት ተዓጂብካ ኢኻ ትኸይድ። ወረቐት ይዕድሉኻ። ዓዲሎም ከዓ እዚኣ እሞ ንስኻ ከም ዝተጋገኻ እዚኣ ፈርም ገለ ብሉኻ ብውልቅኻ ማለት እዩ። ሕጂ ናይ ራዕዲ ስራሕ እዩ። ነቲ መንእሰይ እዚ ከመይ ጌርካ ትድህሎ? ከመይ ጌርካ ራዕዲ ተእትወሉ? ከመይ ጌርካ ንመሰሉ ከም ዘይዛረብ ትገድፎ? እዚኣ ዛንታ እዚኣ ምናልባት ሜንሽን ክገብራ ይደሊ ማለት እዩ መገዲ እግረይ። ሕጂ እንታይ እዩ ከምኡ ዓይነት መዓት እዩ ወሪድና ንዓና። ብምሉእ እቲ ኢንስቲትዩሽን ዝተዓፅዩ፣ ኮሎኔል እዝራ ዝበሃል እዚ ናይ ፓራኮማንዶ ሓላፊ ዝነበረ ኣብ ሳዋ ንዕኡ ናይ ቴክኖሎጂ ኢንስቲትዩሽን ሄድ ገይርዎ። ሓደ ኮሎኔል እዚ በቃ መዓት ፕሮፌሰራት ዶካትር ገለ ዘለዎ መዓት ዓቕሚ ዝነበሮ ናቱ ኢንስቲትዩሽን ሓላፊ ትገብሮ። ዋ እንታይ ዓይነት ስፔስ ኢንጂነርስ እንታይ ዓይነት ሳይንቲስትስ ክምርቕ ትፅበ ከምዚ ዓይነት ትካል? እንታይ እዩ ነቲ መንእሰይ ብመስርዕ ትወስዶ ንክሸይን ብመስርዕ ትመልሶ፣ ላይብረሪ ብመስርዕ ትወስዶ። That's what is happening። ከምኡ ዓይነት መንእሰይ እዩ። ስለዚ እቲ ንዓና ዝወርድ ዘሎ ነዚ ሓድሽ ወለዶ ወሪዱ ናይ እሱራት ህይወት እንድዩ። ናይ እሱራት ህይወት እዩ። ኣብ መወዳእታ ክብላ ዘላ ኣነ እንታይ ይመስላ? ንሕና ህዝቢ ኤርትራ ሓንቲ ሃገር ኣላትና። ሃገርና ሓደ ወይ ሓንቲ፣ ዕጫና እውን ሓንቲ ሓደ። ኣነን ተኽለ ተመስገንን መምህር ዘርኡን ኣማንን ኩላህና ተሰዲድና ንርከብ። ስለምንታይ? እቲ ዕጫ ሓደ ስለ ዝኾነ። ዝተፈለየ ዕጫ እንተዝህልወና እቲ ሓደ ምኸደ፣ እቲ ሓደ ምተመልሰ። ኩላህና ግን ሓንቲ ዕጫ እያ ዘላትና፣ ሓንቲ ሃገር ኣላትና፣ ሓደ ጠላኢ ኣለና፣ ህግደፍ። እዚአን ሰለስተ ንእመን እሞ ኣነሲ ይረአየኒ እዩ፣ ባናስ ይረአየኒ ኣሎ። ህዝቢ ኤርትራሲ ኩሉ ግዜ ኣብ ጸልማት ተስፋ ዝህበካ ህዝቢ እዩ። ኣብ ሰብዓታት ድሕሪ እዚ ናይ ከተማታት ምሕራር ሰውራ እንሳሒቡ ኣጥፊእናዮም ዝብል ዝነበረ በለኹ ኢሉ ከዓ ካልኣይ ወፂኡ ማለት እዩ። ናፅነቱ ጨቢጡ። ሕጂ እውን ህዝቢ ኤርትራ ይመፅእ እዩ፣ ካብ ጽልማት እዩ ዝመፅእ። ስለዚ ኣጆኹም ሓድነትና ከዓ ነትርፍ። ከምዚኣ ይብል ፈቱ። የቐንየለይ መምህር። ብጣዕሚ ጽቡቕ። የቐንየልና ከዓ ኩሉ ግዜ ግዴታኹም ግዴታና እዩ ኢለ ስለ ዝኣምን ንየቐንየልና ብዙሕ መልሲ ኣይህብን እየ። ግን ሓደ ግዜ ዝግባእ ኮይኑ እዩ ዝስምዓኒ። ስለዚ ብጣዕሚ እየ ዘመስግነኩም። ቅድሚ ናብ ፕሮግራምና ምውዳእ ምኻድና፣ ኣማን 2 ደቂቕ ዝኾና ግዜ ኣለዋና። ኣብ መወዳእታ ክትብሎ እትደሊ ነገር እንታይ ኣሎ ነዚ መንእሰይ፣ ብሓፈሽኡ ከዓ ንህዝቢ ኤርትራ? ሶሪ። ኦኬ፣ የቐንየለይ መምህር። መግለፂ ቃላት እኳ ናይ ብሓቂ ኣይርከብን። ክቡር ሓው ተኽለ ተመስገን፣ ናይ ብሓቂ ልዕሊ ዓቕምና ዝኾነ ቃላትን ንዓና ዝግባእ ክብሪ ኣይኮነን። ናይ ብሓቂ ልዕሊ ዓቕምና ከቢርኩምና ሬድዮ ንጋባእ። ከምኡ እውን ተኽለ ተመስገን፣ ክብርቲ ሓፍትና ጸጋ፣ ናይ ብሓቂ ንሕና ሲ ንእሽተይ እያ ዓቕምና። ካባና ንላዕሊ ብፍልጠት ብዓቕሚ ብኩሉ ብቕዓት ዘለዎም ሰባት ከም ዘለዉ ንኣምን ኢና። ንህዝቢ ኤርትራ ዝኣክል ብቕዓት እውን የብልናን። እንተኾነ ግን እቲ ንወስዶ ዘለና ኢኒሽቲቭ ንኻልኦት ከተባብዕ ይኽእል እዩ ካብ ዝብል እምነት እየ ዝዛረብ። ንሕና እውን ክነመስግኖም ንደሊ ነዞም ክቡራት ኣሕዋት ስለ ዝሃብቶሙናን ስለ ዝመሃሩናን። ሓፈሻዊ መንእሰይ ግን እቲ ዝሓለፈ ተበዲለ እናበለ ክነብር ዘይኮነ ወይ በቲ ዝተዳሃሎ ተዳሂሉ ክኸይድ ዘይኮነ ዕጥቅያታቱ ዓጢቑ ኤርትራዊ ታሪክ፣ ኤርትራዊ ኒሕ፣ ኤርትራዊ ሓቦ ሰኒቑ ኣሰር ምሳያታቱ ምስ ዝዓበዩ ምስ ዝነኣሱ ሓንቲ ኢድ ኮይኑ ገጥ ኢሉ ዳግማይ ታሪክ ክሰርሕ። እቲ ትማሊ ዓርሞሽሽ ሰራዊትን ናይ ውሽጥን ናይ ክንደይ ርእሲ ሓያላን ሃገራት ምኽርን ኣፅዋርን ኣድኒኑ ኣስጊዱ ዘፋነወ ጅግና ህዝቢ ኤርትራ ሕጂ እውን ተቐጥቂጡ ከም ሓዊ ከም ወርቂ ተፈቲኑ ትኽ ዝብል ህዝቢ ምዃኑ ዘጠራጥር የብልና። ንሕምቕ ፋሕ ንብል ንብተን ግን ኣይንመውትን፣ ክትስእ ኢና። ኣጆኻ ህዝበይ፣ ይሕመቕ ይፀብቕ ኣብ ጸልማት ነብርህ ህዝቢ ስለ ዝኾንና ንግዚኡ ክሓስምና ይኽእል ግን ኣይክንጠፍእን ኢና። ኢድ ንኢድ ተተሓሒዝና ወድና ጓልና ዓቢና ንእሽትና ኣብ ሃገርና ክብርና ታሪኽና ባህልና ንደግመሉን ቅያና ንሰርሐሉን እዋን ሓፂር እዩ እሞ መንእሰይ ዕሰል ዕሰል ኣሰራያታት ካርገጽ ክብሎ ይደሊ። ንህዝቢ ኤርትራ ከዓ ፀሓይካ ኣብ ምብራቑ እዩ እሞ ኣጆኻ ክብሎ ይደሊ። ንዓኹም ንረድዮ ንጋባእ ኩሎም እውን ተሳተፍቲ ብልቢ እንዳመስገንኩ ንሕና ኣብ ዝኾነ ሰዓት ህዝብና ንዝሓቶ ሕቶ ክንምልስ ድልዋትን ቅድመ ግንባር ከምቲ ዝበልካዮ ከነበርክትን ክንውፈን ድልዋት ምህላውና ከረጋግፀልኩም ይፈቱ። እዚ ከዓ ሓደ መስዋእቲ ከይከፈልካ ዝርከብ ዓወት ስለ ዘየለ ብግዜ ብኩሉ ብዘድሊ ነገር ምሳኹም ኣለና። ኣጆኹም ኣጀና ኢድ ንኢድ ተተሓሒዝና ሓርነትና ብሓድነትና ክብል ይደሊ። የቐኒልና ኣማን፣ ክቡር፣ ሕጂ እውን ክቡር ተቓላሳይ ህዝቢ ኤርትራ፣ ክቡራት ተኸታተልቲ ናይ ሎሚ መደብና፣ ኣብ ዝመጽእ ሰንበት ክሳዕ እንራኸብ ደሓን ቀኒ እዩ። ክብርን ዝኽርን ነቶም ጀጋኑ ስዋኣትና። የቐኒለይ።